ኣንሚት ግበራ፣ ኣንሚት። ክቡር ህዝቢ ኤርትራ፣ እዚ ፈነወ ንጋባእ ሓድነት ምስ ብዙሕነት እዩ። ዕማሙ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ እዩ። ዝኸበርኩም ተሳተፍቲ፣ እንኳዕ ብደሓን መጻእኩም። ናይ ሎሚ መደብ ወግዕና ካልኣይ ክፋል ናይቲ ኣብ ዝሓለፈ ሰሙን ኣብ ትሕቲ ህዝቢ ኤርትራ ቁሊሕ በል ዝብል ዘቕረብክዎ መቐጸልታ እዩ። ሽዑ ካብ ዝተጠቕሱ ነጥብታት ናብ ተጋድሎ ህዝቢ ኤርትራን ዘሕለፎም መረርትን ክቡራትን ናይ 30 ዓመታት ተጋድልኡ ክንርኢ ፈቲና። ሓደ ህዝብና ኣብ ናጽነታዊ ቃልሱ ዘሕለፎም መወዳድርቲ ዘይርከቦም ግፍዕታት፣ ክልተ ብመጠን እቲ ህዝብና ንምድምሳስ ዝተኻየደ ዘየቋርጽ ጭካኔታት፣ ተምሃራይ፣ ምሁሩ፣ ሰራሕተኝኡ፣ ሓረስታዩ፣ ነጋዳዩ፣ ነዚኦም እትውክል ከኣ ጓል ኣንስተይቲ ካብ ውሽጢ ሃገርን ካብ ወጻእን ናብ ተጋድሎ ምፍሳሶም ርኢና። ብሳላ እቲ ዝፈሰሰ ኣካል ሓንጎልን ክእለትን መንእሰይ ናጻን ልኡላውትን ሃገሩ ምርግጋጹ ርኢና። ኣብ ናይ ሎሚ ክውንነት ሃገርና ኣብ ርእሲ እቲ ካብ ድሕሪ ናጽነት ኣብ ተኸታታሊ ናይ ከባቢ ውግኣት ሎሚ መንእሰይ ወለዶናን ሃብትናን ዘብርስ ውግእ ኣንጻር ትግራይ ምሽማማ፣ ሓሙሽተ ብሰንኪ እዚ ዝካየድ ዘሎ ውግእ ብዘሰክፍ መገዲ ናብ ከባብያውን ዓለማውን ስግኣት ተሰጢሓ ምህላዋ፣ ሽዱሽተ እዚ ዝካየድ ዘሎ ውግእ ምእንቲ እቶም ናይ በይናቶም ስምምዕ ብምግባር ዝመርሕዎን ዘካይድዎን ዘሎ ኣቦን ወድን ኢሳያስን ኣብይን ዝረብሕሉ ስልጣን እንተዘይኮይኑ፣ ህዝቢ ኤርትራ ኣብ ዘይውግኡ ብምእታው ኩለ መዳያዊ ክሳራታት እንተዘይኮይኑ ምንም ዝረብሓሉ ነገር ከም ዘየልቦ ርኢና። ብሕጽር ዝበለ ተመያይጥናሉ። ኣብ ከምዚ ዝበለ ኩነታት እምበኣር ሃገርና ብውሕዱ እቲ ኢሳያስ ዝዋስኣሉ ዘሎ ሓደ ካብ ኢትዮጵያ፣ ክልተ ካብቲ ዓለም እትበሃል ዝምጠጡ ሓደጋታት ኣዚና ከነስተውዕለሎምን ክንመዝኖምን ዘገድደና እዩ። ኣብ ሓደ ዘሰማምዕ ሚዛን ከይበጻሕካ ስጉምቲ ኣብ ምውሳድ ኣጸጋሚ ስለ ዝኸውን ድማ እዩ። ብሚዛነይ እቲ ቀዳማይ ካብ ኢትዮጵያን ኢሳያስን ዝመጻና ዝብሎ ሓደጋ ሓደ በታ ኣብ ኦሪት እትነብር ነታ ብኣቀራርጻ መግዛእትነት ኤውሮጳውያን ሃገራት ዝተሰርሐት ዘበናዊት ኢትዮጵያ ዘይትቕበል ናይ ኣምሓራ ኤሊት ክኸውን እንከሎ፣ ክልተ እቲ ካልኣይ ናይ ነፍጠኛ ኢትዮጵያ ኣብቂዓ እያ፣ ሎሚ ናይ ኦሮሞ ኢትዮጵያ እያ ብምባል ተወዲቡ ዝለዓል ዘሎ ሓይሊ እዩ። ኣብቲ ናይ ኣምሓራ ኢትዮጵያውነት ርእሰ ነገሩ በቲ ፕሮፈሰር ብርሃኑ ነጋ ጉንበት 7 ወይ ጉንበት 7 ተባሂሉ ዝተወደበ ኣይተ ኢሳያስ ጸረ ወያኔ እናበለ ብሃብቲ ህዝቢ ኤርትራ ኣብ ኤርትራ ዘሰልጠኖ ዘዕጠቖን ዘስነቖን ኣብ ናጽነት ሃገር ኤርትራ ዘይኣምን ድሒሩ ናብ ኢዜማ ዝብል ሰልፊ ተለዊጡ ምእንቲ ኣሃዳዊት ኢትዮጵያ ዝወዳደር ዘሎ እዩ። ብክልቲኦም ኣብ ንኢትዮጵያ መን ተቆጻጸረ ዝወዳደሩ ሓይልታት ኣብ ወውሽጥታቶም እንታይ ሕልኽልኻት ኣለዎም ብዘየገድስ ናብ ኤርትራ ሓደ ዓይነት ሓደጋ ይውርውሩ እብል። ካልኣይ እቲ ካልኣይ ዓቢ ሓደጋ ንምዝኽኻር ዝኣክል፣ ጉዳይ ሃገርና ምስ ጉዳይ ቀርኒ ኣፍሪቃ ብምትእስሳር ተነጻጺሉ ክረአ ስለ ዘይክእል፣ ነቲ ረብሓ ንምርግጋጽ ድማ ምርግጋእ ቀርኒ ኣፍሪቃን እቲ ብናይ ዓለም ልዕለ ሓያላን ዝተሰርዐ ውደባ ከቕርቦ ዝኽእል ዝውሰንን ዝውሰድን ስጉምቲ ዝሰጥሕ ሓደጋ እዩ። እቲ ንሃገርና ገጢምዋ ዘሎ ናይ እዋኑ ሓደጋታት ካብ ገምገምና፣ ህዝብና ካብ ከባቢና ይኹን ካብ ዓለም ንዝገጥምዎ ሓደጋታት ንምምካት ናይ ባዕሉ ጉዳይ ባዕሉ ክውስነሉ ዘኽእል ዓቕመ ውደባ በጺሑ ዶ ኣሎ ዝብል ሕቶ ከነልዕል ግድን ኮይኑ ኣሎ። መልሱ ብሚዛነይ ኣይበቕዐን እዩ። ስለ ዘይበቕዐ ከኣ እዩ እቲ ናይ ምፍጣር ሓደ ሰፊሕ ሃገራዊ ፖለቲካዊ ግንባር ርእይቶ ከቕርብ ዝሃቀንኩ። እቲ ግንባር ካብ መነመን ክስራሕ ይግብኦን ቅድመ ተደላይነታት ናይ ተሳተፍቲ ተቓለስትን ኣብቲ ዝሓለፈ ጠቂመ ነይረ። እምበኣር ግንባር ናይተን ዝተፈላለያ ናይ ተቃውሞ ቃልስታት ብከመይ ይፍጠር፣ ክፍጠር ይከኣል፣ ድሕሪ ምፍጣር ግንባር ዝስራሕ እንታይ ይኸውን፣ ብኸመይ ከ ክስራሕ ይከኣል ናብ ዝብሉ ሓፀርቲ ነጥብታት ክንጋልህ። ካብ መነመን ይስራሕ? ካብተን ኩለን ይዕበያ ይንኣሳ፣ ኣብተን ዝተጠቕሳ ክልተ ቅድመ ተደላይነታት ቃልሲ ዘማልኣ ተቓለስቲ ይስርሓ። ብከመይ ይጽውዓን ይጥርነፋን? ሓደ፣ እትጸርሕ ግዝያዊት ሽማግለ ምቋም። ስራሓ ካብ ዝሰፍሑ ተሳተፍቲ ተቃውሞ ኣባላት እናመመኻን እናጸዋዕካን ሓደ ዝሰፍሐ ኮሚቴ ምቋም ይኸውን። ክልተ፣ እታ እትቐውም ኮሚቴ ካብ ምሁራት፣ ካብ ምኩራት፣ ካብ ለባማት፣ ካብ ደቂ ኣንስትዮ፣ ካብ ፖለቲካዊ ውድባት፣ ካብ ውድባትን ክኢላታትን ብምዕዳም እታ ኮሚቴ ብከመይ ትደራጆ ኦር ኮንሶሊዴት ትኸውን፣ ትሰርዕ፣ ትዝቲ። ሳልሳይ፣ ከም ውፅኢት ዘተኣ ኣብ ሃገራዊ ጉባኤ ድሕሪ ምእታው ሓደ ነቲ ሰፊሕ ቃልስታት ዝውክል ሃገራዊ ህዝባዊ ባይቶ ወይ ከዓ ግንባር ህዝባዊ ተቃውሞ ይሰርሕ። እታ ራብዓይ፣ እታ እትቃወም ኮሚቴ ቅድሚ እቲ ግንባር ምቋሙ ብቐጥታ ብዘይደራረብ ኣገባብ ንህዝቢ ከተሳትፍ፣ ካብተን ኣብ ከከተምኡ ቆይመን ዘለዋ ህዝባዊ ባይቶታት፣ ካብ ከተማዊ ናብ ሃገራውን ዞባውን እናተመራረጻ ብምዕባይ ወኪላት ከም ዝሳተፋ ትገብር። ሓምሻይ፣ እታ እትቀውም ሃገራዊ ባይቶ ወይ ከዓ ሓደ ሃገራዊ ፖለቲካዊ ግንባር ኩሉ ንምስልሳል ቃልሲ ብዘገልግል መገዲ ኩሉ ሞያታት፣ ተመክሮታትን ክእለታትን ብምድህሳስ ዓቕምታት ብምውህላል ኩሉ ዓቕምታት ብምውህላል ናይ ዝተፈላለዩ ዕማማት መደባትን ኣተግበርትን ንኡሳን ሽማግለታት ወይ ኮሚተታት ናይ ስራሓት ትምዝዝ። ሽዱሽተ፣ ስርዓት ምልኪ ኣብ ዝወደቐሉ እታ ሃገራዊት ባይቶ ወይ ከዓ ግንባር ናብ ግዝያዊት መሰጋገሪት መንግስቲ ብምዃን ቀጺላ፣ ብመሰረት ኣብቲ እዋን ቃልሲ ኣጽኒዓ ዝወደበቶን ዝሰርዓቶን መደብ ዕዮታት ኣብ ምቁጽጻር ጸጥታ ሃገር፣ ምርግጋጽ ሰላምን ህጹጽ ስራሕ ትሰርሕ። ኣብዚ ነታ ናብ ምቋም እቲ ዝተጠቕሰ ግንባር ወይ ሃገራዊ ባይቶ ንምስራሕ እተገልግል ኮሚቴ ስራሓታ ኣብ ምቅላል ዝሕግዝዋ ክውንነታት ኣለዉ። ንሳቶም ከኣ ዝተፈላለያ ፖለቲካዊ ውድባት ነናብ ዘዝመሳሰልወን ውድባት ይሰባሰባ ምህላወን፣ ዝተፈላለያ ምንቅስቓሳት ይወሃለላ ምህላወን፣ ዝተፈላለያ ጨናፍር ናይ ደቂ ኣንስትዮ ማሕበራት ምስ ካልኦት ጨናፍራት ይራኸባን ይላዘባን ምህላወን፣ ናይዚ ሓባራዊ ቃልሲ እተካይደሉ ህዝባዊ ትካል ምቋም ኣብ ኩሉ ዝቃለስ ኤርትራውን ኤርትራዊትን ዝለዓለ ሃረርታ ምሕዳርን እዩ። ህዝቢ ብዘረባ ደኺምና፣ ተግባር ስኢንና እናበለ ዓቕሉ ኣብ ዘጽበበሉ ደረጃ በጺሕና ኣለና። እዚ ዝቃለስ መቃለሲ መገዲ ክረክብ ሃረር ዝብለሉ ዘሎ ህጹጽ እዋን እዩ። ኣብ መወዳእታ ከተሓሳስቦ ዝደሊ፣ ኣብ ርእሲ እቶም ነዚ ህዝቢ ከውድቆ ዝቃለሶ ዘሎ ኣረሜናዊ ጉጅለ ህግደፍ ደጊፎም ዝዋግኡና ብዙሓት ብውልቀ ይኹን ብጉጅለ ዝሓንኮሎም ቀሚሽ ኣዴታቶም እናፈጠሩ ነቲ መስርሕ ከዕንቅፍዎ ክፍትኑ፣ እቲ 40 ዓመታት ወሲዱ ዘሎ ዝሕታለን ዘይምስራሕን እኹል ምሳሌ እዩ። ስለ ዝኾነ ህጹጽነቱን ጽንኩርነቱን ኣብ ምትኳር ኣብ ምስራሕ ሓባራዊ ቃልሲ እተዐውት ግንባር ብብልሒ ክንሰርሕ ይግባእ እብል። የቐንየለይ። እቲ ካብዚ ንንዮ እቲ ኣቕሪበ ዘለኹ ትሕዝቶ ናብቲ ገዛ ወሪዱ ኣሎ። ብኸመይ ክትስራሕ ትኽእል እታ ሓንቲ ሰፋሕ ሃገራዊ ፖለቲካዊ ግንባር ዝብል መበገሲ ወይ ከዓ ክእመተሉ ዘለዎ ኣገባብ ኣሰራርሓ ዝበልኮ እዚ እዩ። ምክንያቱ በቲ ሓደ ይብገስ ጉጅለ ኮይኑ ይተርፍ፣ በቲ ሓደ ይብገስ ጉጅለ ኮይኑ ይተርፍ። ድሓር ንኩሉ እቲ ናይ ቃልሲ ባእታታት ከዓ ኢንክሉሲቭ ኣይኮነን። ስለ ዝኾነ እቲ ሓደ ኣንጻር እቲ ሓደ ይትስእ፣ ኣብ ግርጭት እናኣተወ ከይሰርሐ ኣብዚ ደረጃ እዚ በፂሕና ማለት እዩ። ስለ ዝኾነ ኢንክሉሲቭሊ ከቃልስ ዝኽእል ህፁፅ መልሲ ከቕርብ ዝኽእል ሓደ ሰፊሕ ሃገራዊ ፖለቲካዊ ውድብ። ንምንታይ ሰፊሕ ንብሎ? ምክንያቱ ዝተፈላለየ በየና ደኣ በተን ክልተ መማረፂታት፣ ንሳተን ከዓ ሓደ ኣብ ልኡላውነት ህዝቡን ሃገሩን ዝኣምን፣ ክልተ ነዚ ኣብዚ ደረጃ እዚ ኣብፂሑና ዘሎ ምልኪ ከመይ ጌርና ነሰንፎ፣ ከመይ ጌርና ነሰንፎ ኣብ ምውዳቕ ዝኣምን ማለት እዩ። ኣብ ምውዳቑ ዝኣምን፣ እዚአን እየን እተን ክልተ ክራይቴሪያስ። ኩሎም ኣብዚ ዝኣምኑ ብውልቀ ሰብ ይኹን ከምቲ ብቐዳማይ ዝበልኮ ፕሮሚነንት ፖለቲካል ፊገርስ፣ ጉጅለታት ይኹኑ፣ ፖለቲካ ውድባት ወይ ሰልፍታት ይኹን፣ ብናይ ሞያ ማሕበራት ይኹን፣ ብዝተፈላለየ መገዲ ቃልስታቶም ዘካይዱ ዘለዉ ብሓባር ምእንቲ ሃገር ነቲ ኩሉ ረኣያታት ክሓቁፍ ዝኽእል ግንባር ምስራሕ፣ ነዚ እዩ ሰፊሕ ዝብሎ። ሃገራዊ ዘብሎ ምኽንያት ከዓ ምእንትታ ሓንቲ ሃገሩ ኤርትራ ኩሉ ብሓባር ክቃለስ ስለ ዝቕረብ ማለት እዩ። ፖለቲካዊ ከዓ ምክንያቱ ዕላማና ናይ ሃገርና ፖለቲካ ክንቅይር፣ ፖለቲካዊ ባህሊ ናይ ሃገርና ክንቅይር ንቃለስ ስለ ዝኾንና ወይ ዝቃለሱ ስለ ዝኾኑ እቶም ዝጥርነፉ ማለት እዩ። ግንባር ዘብሎ ምክንያት ከዓ እቲ ኩሉ ዝተፈላለየ ኣረኣእያታት ዝኾነት ትኹን ፖለቲካዊ ውድብ ወይ ሰልፊ ብፍላይ ማለት እዩ። ከምኡውን ኣብ ውድባት ዘይኣተዉ ፖለቲካውያን ባእታታት ነናቶም ኣረኣእያታት ይህልዎም፣ ነናቶም ሃገራዊ ፕሮግራማት ይህልዎም። ይኹን እምበር ኩሉ ኣብ ንኤርትራ ሓራ ምውፃእ፣ ንህዝቢ ኤርትራ ሓራ ምውፃእ ንቕድም ሃገር ኢሉ ክጥርንፍ ስለ ዝኾነ እቲ ግንባር ዘብሎ ምኽንያት ማለት እዩ። ናይ ሓደ ፖለቲካ ኣይዲዮሎጂ ወይ ከዓ ናይ ሓደ ፖለቲካል ፕሮግራም ብዲስፕሊን ናቱ ተቐይዱ ዝኸይድ ኣይኮነን። ናፃ ሃለዋት እናሃለዎም ኩሎም ኣብ ሓባር ቃልሲ ምእታው ስለ ዝኾነ እቲ ግንባር ዝኸውን ማለት እዩ። ድሒሩ ሃገር ካብዚ ዘሎና ስርዓት ጉጅለ ህግደፍ፣ ስርዓት ኣይሓስቦን እየ ኣነ፣ ጉጅለ ህግደፍ ኣብ እትላቐቐሉ እዋን ከምቲ ኩሉ ግዜ እንብሎ ኣብ መስርሕ ሃገራዊ ምስግጋር ክንኣቱ ኢና። እተን ዝተፈላለያ ኣረኣእያታት ዘለወን ናብ ህዝበን ርእይቶታተን ሒዘን ዝቐርባሉ እዋን ሽዑ እዩ። መስርሕ ናይ ናሽናል ሪኮንሳይሊዬሽን ኣሎ። ስለዚ ሕጂ ግን ናይ ሃገር ነድሕን ሕቶ ስለ ዝኾነ ሓባራዊ ግንባር ክሰርሓ ክኽእላ ኣለወን በዚ ዘቕረብኮ ማለት እዩ። ስለዚ ኣነ እዚ ክኸውን ኣሎ ኢለ ዘቕርቦ ዘለኹ እዩ። ናብቲ ገዛ ከምቲ ዝበልኮ ወሪዱ ኣሎ። ስለዚ እቲ ዝቐርብ ርእይቶታት ወይ ዝለዓል ሕቶታት ሓቢርና ንመያየጠሉ ማለት እዩ። ዓምር ናባኻ። ኦኬ፣ ስማዕ ኣለኹ መምህር ድምፀይ? እወ፣ ቁሩብ ድቕቕ። ኦኬ። እወ። ውሑዳት ስለ ዝኾንና ኢድኩም ኣልዕሉ ወይ ድማ ኣብኡ ከለኹ ትዛረቡ፣ ሕቶ ዘለዎ ርእይቶ ተኸፊቱ ኣሎ ማለት እቲ ማዕፆ። መሓሙድ ኣብቲ ዝበሎ ነጥብታት። ኢዱ ልዕሉ ኣሎ መስለኒ። ኖ፣ ኖ፣ ዝለዓለ የለን፣ ኢዱ ዝለዓለ የለን። እንታይ ደኣ? ኦ፣ ናይ ናተይ ክስታይ እያ። ኦኬ። ማይክሮፎን እያ። ኦኬ፣ እንተ ደኣ ሕቶ ዘየሎ ኣነ ክጅምር። እተን ክልተ ፕሮፌሰር መፂኡ ነይሩ። ፕሮፌሰር፣ እንተ ደኣ ርእይቶ ኣሎካ ወይ ሕቶ ኣብተን ዝበለ ነጥብታት ክንሀብትመን። ምናልባት ክሰምዕ እሞ ዳሕራይ ወላ ኦኬ። እንታይ ክገብርዎ? እስኪ ሓዲኹም ተዛረቡ። ኣነ ኣብተን ዝበልካዮ ነጥብታት እየን፣ ክልተ ነጥብታት እየን ከም ቀንዲ ረቋሒታት ኮይነን ዘለዋ። እቲ ቀዳማይ ነጥቢ ልኡላውነት ሃገር ዝኣምን እወ። ኢልካ ነርካ። ካልኣይቲ ድማ ኣብ ምልጋስ ናይዚ ስርዓት እዚ እወ፣ ስርዓት እወ። ክቃለስ ሪፎርም ኣይከውንን እዩ፣ ክለግስ ከም ዘለዎ ስርዓት ማለት እዩ። እወ፣ ኣሚኑ ዝቃለስ። እወ። ያ። ኦኬ፣ ስለዚ እንታይ ክብል ደልየ፣ ንኣብነት ሕጂ ኣለዋ ከምዚ ባይቶ ዝበሃል ኣሎ፣ ዓሰርተ ክንደይ ውድብ ዘሎ ገለ፣ ንሳቶም እንታይ እዮም ዝብሉ ሕጂ፣ ንሕና ኣለና ኢልና ኦልሬዲ፣ እቲ ሰብ ምሳና ኮይኑ ዘይሰርሕ፣ ንሕና እዚ ዝብሎ ዘለኹም ሲ ንኣምነሉ ኢና ገለ። ስለዚ ካብኡ እንታይ ዝተፈለየ ማለት እዩ እዚ? ገሊአን ድማ ኣለዋ ካብ ባይቶ ወፃኢ ዝኾና ውድባት ኣለዋ። ፋሕ ኢሉ እዩ ዘሎ ኩሉ፣ ነናቱ እንታይ ትብሎ ገይሩ ኣሎ። ሕጂ ንኣብነት ከምዚ መንግስቲ ናብ ኤግዛይል ምስ መፀ ብዙሕ ፕሮፖዛል መፂኡ። ስለዚ ምስኣ ትእሰር ድያ እዚኣ ዋላ ንበይና እያ? እዚኣ እንተተብርሃ ፅቡቕ ነይሩ። ምስቲ ዘሎ ውድባት፣ ምስዚ ናይ መንግስቲ ኣብ ወፃኢ፣ ኣብ ስደት እንታይ ዘራኽብ ኣሎ እቲ ሓሳብ? እቲ ከምዚ ናቱ ፅቡቕ ዲቴይልስ የብለይን፣ ግን ሓደ ካብቲ ኣቕሪቦሞ ዘለዉ ነዊሕ ግዜ ዝተቓለሱ ተቓለስቲ እንድዮም ኣቕሪቦሞ ዘለዉ። ብደረጃ ውድባት ጥራሕ ወሲኖሞ ኣለዉ። ናይ ጀብሃ ፖለቲካ ውድባትን ናይ ሻዕብያ ፖለቲካ ውድባትን ግዜያዊ መሰጋገሪ መንግስቲ ወይ ከዓ መሰጋገሪ መንግስቲ ክሰርሑ ዝብል እዩ። ሕጂ ካብኦም ወፃኢ፣ ካብዞም ዝተጠቕሱ ወይ ዝኾነ ፖለቲካዊ ውድብ ወፃኢ ካልኦት ውድባት ኣለዋ። ካሊእ ውደባታት ኣሎ። ናይ ህዝቢ ድዩ፣ ካልኦት ጉጅለታት ድዩ፣ ህዝባዊ ምልዕዓል ድዩ፣ ይኣክል ድዩ፣ ብዙሕ ውደባታት ኣሎ። ስለዚ ሓዲጎም ዝኸይድ ክሳተፉ ዝግብኦም ውደባታት ኣለዉ። ኣብ ካሊእ ከይከድኩ ማለት እዩ። እንተዘይኮይኑ ኣብ ከምዚ ዝኣመሰለ ሰፊሕ ናይ ኩሉ ኣብተን ክራይቴርያስ ዝኣምንን ዝቃለስን ጠርኒፍካ ኣብ ምቅላስ ኣብቲ ዝመፅእ ስም ከባእስ ኣይኮነን። ግን እቲ መንግስቲ ክንሰርሕ ዶ ንኽእል ኣብ ወፃኢ ኮይንና ወይስ ኣይንኽእልን ዝብል ኣብቲ ኣነ ዝብሎ ዘለኹ ግንባር ክመያየጠሉ ዝኽእል፣ ምክንያቱ ንኩሉ ይፅውዕ ስለ ዘሎ ክመያየጠሉ ዝኽእል እዩ። ንሳቶም ኣብኡ ዝተጠቕለሉ እንተልዮም ኮይኖም፣ ናይ ባይቶ ዝበልካዮ ከዓ ከም ሓደ ዝተጠቕለለ ኢኒሽቲቭ ተወሲዱ ስለ ዘሎ፣ ኣብቲ ዘቕረብኮን ከምኡ ኢለ ነይረ፣ ዘቃልለላ ነታ ሃገራዊት ኮሚቴ ዝብላ ዘለኹ ኦረዲ እናተሰባሰበ እናተሰባሰበ መፅእ ስለ ዘሎ፣ እቲ ተሰባሲቡ ዘሎ ናብቲ ምስራሕ ግንባር ክመፅእ ኮንታክት ምግባር ስለ ዝጥዕም የፃብቦ ነቲ ምንዳይ ማለት እዩ። ምፅራሕ ክብል እንከለኹ ሕጂ መን እያ ትፀርሕ? እቲ ከዘራርብ ዝኽእል እዩ፣ ግን ንዓይ ከቢድ ኮይኑ ኣይስምዓንን እዩ። ክስቶ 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 እታ ኢኒሽያል ክትፀርሕ እትኽእል ኮሚተ ንምዃን፣ እታ ኮሚተ ምስ ቆመት then ንኩሉ እቲ ብደረጃ ውልቀ ውድብ ዘሎ ይኹን ብደረጃ ዝተኣኻኸቡ ምስ ዝመሳሰልዎም ዝተኣኻኸቡ ውድባት ይኹን ብደረጃ እዚ ባይቶ ከምኡ እዩ ዘለው ምፅዋዕ፣ ውልቀ ፖሊቲሽያንስ ምፅዋዕ፣ ናይ ሞያ ማሕበራት ወይ ከዓ በብሞይኡ ዝተወደበ ክፍልታት ምፅዋዕ፣ እዚ ኩሉ ኣብዚ እንብሎ ዘለና ዘየጠቓልል ስለ ዝኾነ፣ ነዚኦም እናፀወዐት፣ እናመመየት እናፀወዐት እታ ኮሚቴ ሓደ እቲ ሰፊሕ ዝኾነ ሃገራዊ ፖለቲካዊ ግንባር ኣብ ምስራሕ ትዛተ ማለት እዩ። ትዛተ። እወ፣ ብኡ ሕቶታት ክለዓል እዩ። ንሳ ንሕና ክንድዚ ኢና፣ ኣብዚ ሒዝና መፂና፣ እዚ ጌርና፣ እዚ ኮይንና፣ እዚ ኢኒሽቲቭ ዝወሲድና፣ ግን ሪዞልቭድ ክኸውን ዝኽእል እዩ። ምክንያቱ ናይ ስልጣን ሕቶ ኣይኮንና ንዛረብ ዘለና ሕጂ። ንሳቶም ከዓ በብዘለዎ ከምኡ ኢሎም ክቕፅሉ ክእሉ እኮ እዮም። እናተሰባሰቡ እናተሰባሰቡ ምኻዶም ፖዚቲቭ እዩ። ከምኡ ኢሎም ከዓ ክቕፅሉ ክእሉ እዮም። ስለዝኾነ ዋላ እታ ሃገር ካብ ስርዓት እዚ ምስ ኣልገስናዮ እውን ይኹን ከምኡ ኢሎም ድዮም ክቕፅሉ ተሰባሲቦም ናብ ሓደ ሓያል ፖለቲካል ፓርቲ ሓሙሽተ ዝኾና እንድሕር ተሰባሲበን ናብኡ ድየን ክኸዳ ወይስ ድሕሪ እዚ ስልጣን እዚ ምውራዱ ኢንዲፐንደንትሊ ከም ፖለቲካዊ ሰልፍታት ብነናተን ፕሮግራምስ ኣብ ውድድር እየን ክኣትዋ? እዚ ናብኣተን ይኸውን ማለት እዩ። ይኹን እምበር ኣብቲ ምስራሕ ግንባር ንኩሉ እዚ ከጠቃልል ይግብኦ ማለት እዩ። ስለዚ እዩ እቲ ሰፊሕ ግንባር ምስራሕ ኣገዳሲ ዝኸውን ዝብሎ። ኦኬ፣ ማዕፆ ተኸፊቱ ኣሎ። ዝኾነ ሰብ ርእይቶ ክህብ ተደኣ ዘለዎ ሕቶ። እሺ፣ ኣነ ዶ ክዛረብ? እወ፣ ቀፅል። ኣራይ። መምህር፣ እዚ ትብሎ ዘለኻ ብዛዕባ ሃገራዊ ግንባር ኣድላይነቱ ዕዙዝ እዩ። ግን ሓፁራት ኣለዉ። እዞም ሓፁራት እዚኦም ኣብ ሕሉፍ ሰዓት ኢና ንዛረብ ዘለና። እዮም ዘሸግሩና ዘለዉ እዞም ሓፁራት እዚኦም። እንታይ እዮም እቶም ሓፁራት እንተኢልና፣ መጀመርያ ነገር እቲ ኣወዳድባ ፖለቲካዊ ሰልፍታት ኣለዋ፣ በርጌሳዊ ማሕበራት ኣለዋ፣ ባይቶታት ኣለዋ ወዘተ። ግን ኣብ ሓደ ዓቢ ባይቶ ወይ ከምዚ መሰጋገሪ ጉባኤ ክትገብር ወይ እውን ልፍንታዊ ጉባኤ ክትገብር ወይ ናይ መንግስታዊ ምምስራት ጉባኤ ክትገብር ከለኻ ሓደ ማክሮ ወይ ሓደ ብማእከልነት ዝሰርሕ፣ ብማእከልነት ዝነጥፍ ናይ ሓይሊ ዕማም ከድልየካ እዩ። እዚ ሓይሊ ዕማም እዚ ብመነመን ክምረፅ ይኽእል ወይ ክርቋሕ ይኽእል ንዝብል፣ ምናልባት እቶም ተጠርኒፎም ዘለዉ ንነብሶም ከይሰስዑ፣ እገሌ ቆፅሊ ኣውዲቕናሉ ኣለና፣ ይጠቕመና እዩ፣ እገሌ ድማ ከምዚ ኢልና ኣለና ኢሎም፣ እቶም ጥርኑፋት ክሸሙ ወይ ቆፅሊ ከውድቑ ከለዉ፣ እቲ ሽዑ ተኣኪቡ፣ እቶም ቆፅሊ ዝወደቖም ተኣኪቦም፣ ገሊኦም ምናልባት ዝሕጥ ክብሉ ይኽእሉ፣ ገሊኦም ድማ ብዓቢኡ ክቕፅልዎ ይኽእሉ። ግን ምስ ተረቑሑ ድልየቶም ዝያዳ ንምትራር፣ ንምምዕባል ወዘተ ናይ ኩሉ፣ ሽዑ ኩሉ ህዝቢ ምስተም ዝተወደበን ዘይተወደበን ክሕግዞም ይኽእል። እቲ ፀገም እንታይ እዩ እንተኢልና፣ ሕጂ እዚ ኣነ እንታይ ኮይኑ ይስምዓኒ፣ እተን ውድባት ናተን ኣረኣእያ ወይ ናተን ዓላማ ጥሙሕ ኣለወን። እተን በርጌሳዊ ማሕበራት እውን ከምኡ፣ እተን ባይቶታት ድማ ከምኡ። ካልእ ከዓ ተገደስቲ ዜጋታት እውን ኣለዉ፣ ብውልቂ ማለት እዩ። ንሳቶም ደገፍ ጥራይ እዮም ክኾኑ ይኽእሉ። ግን እንተ ደኣ ስራሕ ክስራሕ ኮይኑ ሓይሊ ዕማማት ትገብር ኣለካ። ምክንያቱ እቲ ሓይሊ ዕማም ስርሑ እንታይ እዩ እንተኢልና፣ እቲ ሓይሊ ዕማማት ስርሑ መጠርነፊ ማለት እዩ። ጥርንፍ ኣለዎ። ግን እቲ ፀገም ሓደ ካብ ሓደ ዘይሓይሽ ኮይኑ፣ እቲ ውዳበ እውን ስጋብ ሕጂ ንርዱእ ምክንያት እዩ። ሕጂ ንሱ እዩ እምበር፣ ንኣብነት ምናልባት እዚ ናይ ዝሓለፈ ብ91 ዝነበረ ኣብ ኢትዮጵያ ጉዳይ ተመሊስና ክንሪኦ ከለና ምፍላጡ ፅቡቅ እንድዩ። ሽዑ ግዜ እቶም ኢህወዴግ ዝበሃሉ ዝነበሩ ብኣርባዕተ ውድባት ዝቆሙ፣ ንሶም ሓላፍነት ወሲዶም፣ በዓል ነፍስሄር ቀዳማይ ሚኒስትር መለስ ዝርከቦም ሓደ መሰጋገሪ ጉባኤ ገይሮም ነይሮም ኣብ ኣፍሪቃ ኣዳራሽ ኣብ ኣዲስ ኣበባ። ብከምኡ ዝጀመረ፣ ብድሕሪኡ እቲ መሰጋገሪ መንግስቲ ተመስሪቱ፣ ካብኡ ቀስ እናበለ ከም ትርእይዎ ኮይኑ ማለት እዩ። መንግስቲ ማዕቢሉ ማለት እዩ። ንሕና ድማ ቁሩብ ብርቱዕ ዝገብሮ ነገር እንተሎ ኣብ ልዕሊ ሓደ ከምቲ ዝበልካዮ ሓደ ስርዓት ኣሎ፣ ገለመለ ዝገብር ዘሎ ስርዓት ኣሎ ብኤርትራ። ንሱ ኣለኹ ከዓ ብል ኣሎ። ንሱ ዝኽእሎ መንገዲ ከምቲ ብኣምሆይ ዝበልክዎ ኣብቲ እታ ርእሱ ምእንቲ ካብ ማይ ንላዕሊ ከተንፀባልል ይደልያ ኣሎ። ስለዚ ዘይፍንቅሎ እምኒ የለን። ወላ ሕጂ እውን እንታይ ይሰምዕ ኣለኹ፣ መዓት ብዙሕ መርበባት ገይሩ ዩቱባት መስሪቱ ነዞም ናይ ያንግ PFDJ ዝበሃሉ ንዕኦም ከይተረፈ ከዝምቶም ይሓሲቡ ዘሎ ማለት እዩ። ስለዚ ተፃኢ ኣለና ማለት ተፃራሪ ኣለና። ንሕና ክንእክብ ንሱ ክብትን፣ ንሕና ክንእክብ ንሱ ክብትን። መስርሕ ናይ ህላዊ መስርሕ ስለ ዝኾነ ካብኡ በሊፅና ክንርከብ ኣለና ከምቲ ዝበልኮ ማለት እዩ። ስለዚ እዚኣ እያ እታ ትድለ ባህላዊ ኣነ። እንተዘይኮነ ግን ሓደ ሰብ ወይ ሓደ ፖለቲካዊ ውድብ ይኹን ዋላ ባይቶ ይኹን ዋላ ከምኡ በርጌሳዊ ማሕበር ይኹን እንተ ደኣ ስጉምቲ ወሲዱ ውሕ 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 ክበሃል እዩ ንሪኦ ዘለና ነገር እዩ። ግን ምጅማር ሕማቕ ኣይኮነን ብናተይ ኣረኣእያ። እቲ ፀገምና ናይቲ ሕብረተሰብና ኣሰራርሓን ኣጠማምታን ጭንቀትን እሱ ከዓ ብምንታይ ከም ዝመፀ ንፈልጥ ኢና ማለት እዩ። ወዲአ ኣለኹ። እወ፣ ሕጂ እንታይ ኢለ ኣነ ኢኒሻሊ ዝፀርሑ ሰባት ክብል እንከለኹ እንታይ ማለት እዩ? ምፅራሕ ክብል እንከለኹ ካብዚ ቦታትን ካብዚ ፖዚሽን እዝን ዶክተር መንግስተኣብ እንተኢሉ፣ ካብዚ ሳባ እንተኢሉ፣ ካብ ደቂ ኣንስትዮ ካብዚ እዚ እንተኢሉ፣ ካብዚ እንተኢሉ፣ ሕጂ ካብ ኩሉ ኣብ ዓለም ክረኣዮ ኢኒሻሊ እዚ ካብ ፖለቲካ ውድባት ከምቲ ዝበልኩ ካብ ዋትኤቨር ነዚ ይምልከቶ እዩ። ድልዋት እዮም በቲ ዘቕረብኮ እተን ክልተ ክራይቴርያስ ኣሚኖም ዝቃለሱ እዮም ተባሂሎም ዝፅርሑ ሰባት ኣኼባ ገይሮም ንዝያዳ ሪፋይንድ ብዝኾነ መገዲ ኮሚቴ ንኸቕሙ እቲ ኣቀራረባይ። ምክንያቱ ካብ ሓደ ውድብ እንድሕር ተበጊስካ ከም ዝበልካዮ ይኸውን። ሓድሽ ምንቅስቃስ ብሓደ ወገን ሰሪሕካ እንተተበገስካ ከምኡ ኸውን። ሕጂ እዚ ምእንቲ ከይከውን ንቐድም ክትወስዶም ዝግብኡኻ ፕሪሊሚናሪ ስቴፕስ፣ ቀዳማይ መበገሲ ስጉምትታት ኣቕሪብካ፣ እዚኦም እንተ ደኣ ተሳቲፎም እሞ ነቶም ዝበዝሑ ካብ ኩሉ ውድባት ወይ ስብሳብ ዘለዉ ከምቲ ዝበልክዎ ዝቐለለ ንባይቶ ኣፕሮች እንድሕር ጌርካዮም ካብ ባይቶ ናብኡ ክመፁ ዝኽእሉ መነመን ክንደይ ወይ ባዕላቶም ይሰዱ ወይ ከዓ እታ ትፅውዕ ዘላ ሽማግለ ትሓትት ማለት እዩ። ክካብ ጨናፍሩ ክካብ ምንቅስቃሳቱ ብከምዚ እንድሕር ተፀዊዑ then እታ ኮሚቴ ትቀውም ማለት እዩ። እታ ኮሚቴ ሰራሓ ብል ኣለኹ ኣነ እንታይ እዩ፣ ከመይ ገይራ ሓደ ናይ ህዝቢ ሃገራዊ ሰፊሕ ሃገራዊ ግንባር ክትሰርሕ ትኽእል? እንታይ እዩ ንህዝቢ ከተሳትፍ ከምቲ ዝበልክዎ ከካብ ቦይቶታቱ ከካብ ከተማታቱ ማለት እዩ፣ ከተማዊ ባይቶታቱ ዝተወደበ እንተልዩ ክውደብ ዘለዎ እንተኮይኑ ብደረጃ ዘለዎ ሃገር ብደረጃ ዘለዎ ዞባ ክሳተፍ ብዝኽእለሉ መገዲ እቲ ኩሉ እዚ ኣብኡ ዝወፅእ ኣነ ዘውፃእክዎ ነገር የለን። ርእይቶ ጥራሕ ንክትዕ ዝኸውን ርእይቶ የቕሪበ ማለት እዩ። ስለዚ እንታይ ክኸውን እታ ኮሚቴ ካልኣይቲ ድሕሪ እቲ ትፀርሕ እታ ኮሚተ ትቐውም ነዚ ኩሉ ሚዛናዊ ኣብ ምግባሩ ግደ ተፃዊታ ዘይተወከለ ሸነኽ እውን ከይህሉ ኣማእኪላ ትኸይድ ማለት እዩ፣ ትፅውዕ። ስለዚ ከምኡ ምስ ኮነ እንታይ ይኸውን? እዚ ኣብቲ ምምይያጥ ናይቲ ምስራሕ እቲ ሓደ ሰፊሕ ሃገራዊ ፖለቲካዊ ግንባር ይብፃሕ ማለት እዩ። ወይ ከዓ ሰፊሕ ሃገራዊ ፖለቲካዊ ባይቶ ይብፃሕ ማለት እዩ። እቲ ግንባር ዘብለኒ ዘሎ ዝተፈላለየ ረኣያታት ዝሓቁፍ ስለ ዝኾነ እዩ እምበር ናይ ውግእ ናይ ፍሮንት ላይን ውግእ ኣይኮነን። ግን ዝተፈላለየ ኣረኣእያታት፣ ዝተፈላለየ ፕሮግራማት ናይ ዝተፈላለያ ውድባት፣ ዝተፈላለዩ ሰብ ሞያ ናይ ግድን ኣብቲ ውድባት ክህሉ ዘይደለዩ ዘይኮኑ ብዙሓት እዮም። ኢንዲፐንደንት ዝኾኑ ብሞያነቶም ዝተወደቡ ህዝባዊ ምንቅስቃሳት፣ ማሕበራት ደቂ ኣንስትዮ ንምሳሌ፣ እዚ ኩሉ ክምሰል ብዝግብኦ መገዲ ትሰርሕ ማለት እዩ እታ ካልኣይቲ ኮሚቴ። ምክንያቱ ኣብኡ ከብፅሕ ዘኽእል ኣባላት ስለ ዝህልዋ ማለት እዩ። ስለዚ ብከምዚ መገዲ ትሰርሕ። ድሓር ርክባ ምስ ህዝቢ ከዓ ብመራኸቢ ሜድያታት ንህዝቢ እናተራኸበት እቲ ዝኸይድ ዘሎ ጉዕዞ ኢንፎርም እናገበረት እናሓበረት ትኸይድ። ብከምዚ እታ ሃገራዊ ግንባር ወይ ባይቶ ትስራሕ ማለት እዩ። እዚኣ ኦፍኮርስ ዕንቅፋታት ከጓንፋ ይኽእል። ከምኡ ኢልና እንዲና 40 ዓመት ወሲድና። ጀብሃ ካብ ትወፅእ ክሳዕ ሎሚ ኤግዛክትሊ 40 ዓመት ኮይኑ። እዘን ን40 ዓመት ክቃለሳ ዝፀንሓ ውድባት ኣብ ሓደ ከምዚ ዝኣመሰለ ንኩሉ ከም ፖለቲካል ፓርቲስ ወይ ከዓ ውድባት ሰዓቢአን ዝበዝሐ ኣትሊስት ሰዓቢአን ወይ ከዓ ብርክት ዝበለ 100 ፐርሰንት ኣብኡ ክሳተፍ እዩ ማለት ኣይኮነን፣ ከረጋግፃ ብዘይምኽኣለን እዩ። ኣብ ርእሲ እቲ ኣብ ሕድሕደን ዝለዓል ጎንፅታትን ፍልልያትን ካሊእ ድሕሪኡ ዝመፀ ከዓ ብዙሕ ሓደስቲ ምንቅስቃሳት፣ ብዙሕ ውድባት እናተፈጥራ ከዓ መፅአን። ገና ከዓ ማዕረቲ ኣፈጣጥራ ዝወስዶ ግዜ እቲ ሃገርና ከዓ በዚ ዲክቴተርሽፕ እዚ እናተሰቃየት ክትነብር፣ ሕጂ ከዓ ኣብ ዳርጋ ናብ ዘይምህላው ሓደጋ እያ በፂሓ ዘላ። እዚ ኣላያንስ ናይ ኢሳያስ፣ ኣብይ፣ ፎርማጆ ዘምፅኦ ዘሎ እቲ ከም ተቐዲመ ዝጠቐስክዎ ዕላማ ናይ እዚ ዲክታቶርያዊ ሰብን ጉጅልኡን ንምዕዋት ዝኸይድ ዘሎ፣ ካባና ሓሊፉ ናብ ቀርኒ ኣፍሪቃ ዝብትን ዘሎ ሳዕቤን ናቱ ከዓ ንህዝብናን ብሓፈሽኡ ከዓ ንሃገርናን ብሰንኪ ኢድ ኣእታውነት ናይቲ እንብሎ ዘለና ናይ ወፃኢ ሓይልታት ምእንቲ ረብሐኦም ኣብ ቀርኒ ኣፍሪቃ ኣብ ምንታይ ዲሲዥንስ ክበፅሑ ይኽእሉ ካብ ምቁፅፃር ህዝብና ወፃኢ ክኸይድ ተኽእሎታት ስለ ዝህሉ፣ ሕጂ ከመይ ኢልና ናይ ምውህሃደን ግንባር ኣብቲ ግንባር ክጥርነፋ ምውህሃድ ተፅዕኖታት የብሉን። ሓንቲ ንሓንቲ ካብቲ ሓንቲ፣ እታ ሓንቲ ካብቲ ሓንቲ ትሰንፈሉ ወይ እትዓብየሉ ወይ እሱ የለን። እዚ ክሊርሊ ኣብኡ ክረጋገፅ ዝኽእል እዩ። ሰፊሕ ክትዓት ዝካየደሉ ባይታ እዩ ክኸውን። ስለ ዝኾነ እቲ ፒክቸር ዝረአ እንታይ እዩ? ናብቲ ውድድር ክትበፅሕ ምእንትስ ሃገር ክትሕዝ ምእንቲ እዩ። ምእንቲ ክትብርኩትስ ኣብ ማይ ዘለዎ ክትበፅሕ ምእንቲ። ስለ ዝኾነ እዚ ከተረጋግፅ ብእትኽእለሉ መገዲ እታ ሃገራዊት ሽማግለ ክትስራሕ ትከኣል ዝብል እዩ እቲ ርእይቶ ናተይ ምቕራቡ። ሓፍትና ሳባ ሃይሉ ኢዳ ኣልዒላ ኣላ፣ ዕድል ክንህባ። ኦኬ። ርእይቶ እንተ ደኣ ኣለዋ ንዓ። ኦኬ፣ ትሰምዑኒ ዶ ኣለኹም? ከመይ ቀኒኹም? ከመይ ቀኒኺ ሳባ? ኦኬ፣ ኦኬ። ኣብዚ ናይ መምህር ዘርኡ እቲ ድልየትካ ፅቡቕ እንድዩ። ሕጂ ግን ከምዚ ኣነ ዝርድኣኒ ዘሎ 40 ዓመት ምሽ ገይሩ እዚ ናይ ጀብሃ ምቅዋም፣ ሕጂ ከዓ እዚ ሕጂ ዘሎ ምቅዋም ተደናጊፁ ኣሎ፣ ፈሪሑ ኣሎ። ግን ኤግዛክትሊ ከምታ ናይ ጀብሃ እያ ዘላ። እቲ ሰብ ሓሳቡ ኣኪቡ ናተይን ናይ ክስቶን ሓሳብ ይማሰል እዩ፣ ናብኡ ክኸይድ ዝብል ኣረኣእያ የብሉን። ስቲል ፋሕ ኢልና ኢና ዘለና ማለት እዩ። እቲ ሓደ ዘይርድኣና ዘሎ እቲ ናይ ኣብይን ናይ ኢሳያስን ዝሓሰብዎ ኣብ መንጎ ሰራዊትና ኣትዮም ከጥፍእዎ፣ ኣብይ ኣብ ሕማቕ እዩ ዘሎ። ለንቅነ ተሰሚዕኩሞ መዓት ኣምሓራ መዓት ሰላማዊ ሰልፊ ገይሮም ወዲእካና ኣቕቲልካና። እቶም ኦሮሞ ከዓ ሳዕሲዕኩም ዶ ኣይተቐበልኩሞን ንኢሳያስ እዩ ዝበሃል ዘሎ። ሕጂ እንታይ ኣሎ መሲልካ፣ እተን ተኣነ እንተኾነት ክትሰሪሓ ዝብላ እተን ዝሰማምዓ ዘለዋ ውድባት እቲ ዘሰማምዐን ሓሳብ ንሕና በዚ ተሰማሚዕና ኢለን ነዘን ካልኦት ውድባት ምቕራብ ማለት እዩ። እቲ ሓደ ነገር ከቀራርበካ ዝኽእል ማለት እዩ። ሕጂ ነዚ ንኽንገብር ከ ኣብዚ ንኽንበፅሕ ሲ መን እዩ ክደፍእ? መን እዩ ከቀራርብ? ዓቢ ምቅርራብ ተገይሩ ኣሎ። እወ፣ እተን ክልተ ውድባት ነቲ ቃልሲ ዝጀመርኦ ሕጂ ካብዛ ንጋባእ ጀሚርካ ኣብዛ ንጋባእ ዘለኹም ገሌኹም ናይ ተጋድሎ ሓርነት፣ ገሌኹም ናይ ህዝባዊ ግንባር፣ ገሌና ከዓ ውድብ ኣቲና ዘይንፈልጥ እዩ። ግን ከምዚ ኢልና ከምዚ በብሓሙሽተ ብገለ ኢና ዘለና፣ ብብዝሒ ክንከውን ኣይከኣልና። ሕጂስ መን እዩ ሕልንኡ ወቂስዎ ዝኣኻኽበና? ንሳተን for some reason ዝኾነ ናዕቢ ናብቲ ሓደ ናዕቢ ክኸይድ ኣይደልን እዩ፣ ንበይኑ ጥራሕ እዩ ዝዛረብ ዘሎ። ሕጂ ነዚኣስ ከመይ ጌርና ንፈትሓ እያ ዘላታ ዘረባ። ኩላታ ድልየትካ ፅብቕቲ እያ፣ ግን መን እዩ ተወፍዩ ከቀራርቦም ነዞም ፋሕ ዝብሉ? ትርእይዎም ኣለኹም፣ ሸውዓተ ሸሞንተ ናይ ውልቂ ናይ ደቂ ኣንስትዮ ሕጂ ጀሚርና ነርና። ኣብዚ ማሕበር በዓል ደቂ ኣንስትዮ ምስ ገበርና ኣይተራኸብናን። ብድሕሪኡ ኣነ ነታ ዋና ፀሓፊት ተዛሪበያ ነይረ ብዛዕባ ናይ ስደተኛታት ገለ፣ for some reason ኣይተኣከብናን ዘለና። ሕጂ እዚ ነዚ ሲ እተን ተኣኪበን ዘለዋ እየ ዝብል ኣነ፣ እተን ክልተ ሰለስተ ብሓደ ኮይነን ዘለዋ ንሳተን ተበጊሰን ፃውዒት ክገብራ፣ እተን ውልቀን ዘለዋ ክገብራ ኣይክእላን እየን። ነተን ወውልቂ ዘለዋ ዝመስል ሓሳብ ዘለወን፣ ብሕልፊ ዘን ክልተ ውድባት ናይዘን ክልተ ናይ ህዝባዊ ግንባርን ናይ ተጋድሎ ሓርነትን ተቃራሪቦም ዘለዉ ፃውዒት ክገብሩ እንተዝኽእሉ ጀመርቲ ቃልሲ ስለ ዝኾኑ ኢለ ይኣምን ማለት እዩ። እዚ እዩ ትርኢተይ ንዓይ። ፅቡቕ። ዛረብ ዶ? እወ። ተፈደል መሕሙድ። ኦኬ። ሰላም ብጾት፣ ከመይ ቀኒኹም? ኣህለን ያ ማሕሙድ። እንታይ እቲ ኣነ ቁሩብ ሕቶ ኣለኒ። እዚ ሕጂ መምህር ዘርኡ ዘመሓላለፎ ከምዚ ክዝውተር ኣይክእልን እዩ። ኣነ እንታይ ምበልኩ፣ ከምዚ ዓይነት ርእይቶ ወይ ለበዋታት እንተሎ እቲ ሰብ ምስቲ ዘሎ፣ ንምንታይ እንታይ እቲ ሽግርና ዘሎ ሕጂ? እቲ ቀደም ዝነበረ ኣፍሪስና ካብ ብሓድሽ ክንነድቕ፣ እቲ ካልኣይ እቲ ድሕረና ዝመፅእ እውን እቲ ናትና ኣፍሪሱ ካልኣይ ክንነድቕ። ስለዚ ንቅድሚት ክንኸይድ ኣይንኽእልን ኢና። ኣነ እንታይ ክበልኩ ነይረ? የምክን ምስ ሓፍትና ሳባ ይሰማማዕ። እዚ ዘሎ ሕጂ ኣብ መንጎኡ ኣቲና ክነፍርሶ ኣለና ማለት ኣይኮነን። ኣብ መንጎኡ ኣቲና ክነመሓይሾ ኣለና ማለት እዩ። ከምቲ ሕጂ እዚኣ ርእይቶ ናይ ሓውና ዘርኡ ከምኡ ኣብቲ ዘሎ እንተ ደኣ ኣትያ እናኣመሓየሽና እናኣመሓየሽና ክንመሓየሾ ንኽእል ኢና። ግን ሕጂ እዚኣ ሓንቲ ርእይቶ እያ ወሪዳ ኣላ። ካልኣይቲ ርእይቶ ክትወርድ እያ፣ ሳልሰይቲ ርእይቶ ክትወርድ እያ። ርእይቶታት ክተርፍ ንቅድሚት ክኸይድ ኣይኮነን። ፕሮፌሰር ዝበላ ሓፁር ኣሎ፣ ብዙሕ ሓፁራት ኣሎ፣ መገዲ ዘይህበካ እያ። ስለዚ ኣነ እንታይ ምበልኩ፣ እቲ ዘሎ ሕጂ ሕማቕ እዩ፣ ኔጋቲቭ ፖዚቲቭ whatever it is፣ ንዑ ኣኻኺብና ንዑ ዓሬና ሓንቲ ስታይ ክንገብር ኣለና፣ ሓንቲ ፅረይቲ ናይ ስራሕ ውድብ ወይ መደብ whatever it is እያ። ከምዚኣ እየ ዝብል። ግን እምበር እዚ ዓመል ኣይኮነን፣ ግብራዊ ኣይኮነን። እዚ ኩሉ መጅሙዓ ትወፅእ፣ ናታ ስታይ ትወፅእ፣ ካልኦት ይወፁ፣ ኣንፃረ የውፅኡ። ስለዚ ሕጂ ንሕና ሓሙሽተ ነርና፣ ኣርባዕተ ነርና፣ ብሓንሳብ ዳርጋ የለና እንተ ወሲድካዮ፣ ክልተ ኣረኣእያ ኣለና ኣብቲ ኩነታት። ዳሕራይ እቲ ዝበሃል ኩሉ ተመሳሳሊ እዩ። ሃገራዊ፣ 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 ሃገራዊ። እዚ ሃገራዊ ንብሎ ዘለና ብሓቂ ሃገራዊ እንተ ደኣ ኮና ኣብዚታት መይተረኸብናን ነርና፣ ኣብ ካሊእ ስራሕ፣ ኣብ ካሊእ ስቴፕ ምሃለና ስጋብ ሎሚ። ግን እቲኣ ሃገራውነት እውን ናይ መልሓስ ጥራይ ከይትኸውን ይፈርሕ እየ። ኣነ ስታይ ይገብር የለኹን፣ ግን ብሓቂ ይስምዓና እንተሎ እቲ ኩነታት ናይ ዓድና፣ we should act more than that። እዚኣ ኢለ እየ ዝብል እሞ ግብራዊት ኣይርእያን እየ። እዚኣ ብጣዕሚ ፅብቕቲ እያ፣ ግን ኣብ ሓደ ዓብዪ ባይታ ከም እቕትራሕ ከም ስታይ ክትወርድ ትኽእል እያ፣ ከም ሓንቲ ርእይቶ ናይ ግሩፕ ትኹን ናይ ውልቀ ሰብ ትኹን ናይ፣ ግን ንባይና ሕጂ ጠልጠል ክትብል ኣብዚ ዘሎ ሃዋሁ ንፋስ ክወስዳ እዩ ዝብል ሓሳብ ኣለኒ። ቴንክ ዩ ወዲ። ኦኬ፣ ኣብዚኣ ዶ መልሲ ክህብ? ፅቡቕ፣ ካብቶም ኣብቲ ዝኸደን ዝኸይድ ዘሎን ናይ ቃልሲ ተመክሮን ኢኹም ተዛሪብኩም፣ ሳባ፣ ማሕሙድ እውን። ኣነ እንታይ እየ ዝብል ዘለኹ፣ ቀዳማይ ነገር ንኩሉ እቲ ዝውሰድ ዘሎ ኢኒሽቲቭስ ብዝተፈላለየ መገድታት ኣዝየ እየ ኣፕሪሽት ዝገብሮ። እንተዘይከውን ነይሩ ተጠርኒፉ ዝዓበየን ዝሰፍሐን ግንባር ክሰርሕ ኣለዎ ኣይምበልኩን። ብዝተፈላለየ መገዲ እናደኸመ ድዩ፣ እናተገላበጠ ድዩ፣ ኣብዚ ደረጃ እዚ በፂሑ ዘሎ ሰፊሕ ቃልስታት፣ እቲ ህዝቢ ኣብኡ ኣሎ። ኣብዚ ኣሎ፣ ኣብቲ ኣሎ፣ ኣብቲ ኣሎ፣ ምስዚ ኣሎ፣ ምስቲ ኣሎ፣ ምስቲ ኣሎ። እቲ ዝቃለስ ማለት እዩ። ዝቃለስ ኣብኡ ኣሎ። እቲ ጠፊኡ ዘሎ እንታይ እዩ? ከመይ ጌርና ንዕኡ ክኣስሮ ዝኽእል ፋብሪክ ንሰርሕ እቲ ዘቕርቦ ዘለኹ። ሕጂ እንድሕር ደኣ ባይቶ ንኩሉ እቲ ክጠቕሶ ዝፀናሕኩ ሓፈይ ዘፈያት ናይቲ ቃልሲ፣ ናይቲ ተቃውሞ ተጠርኒፉ ኣብ ሓደ ህዝባዊ ሃገራዊ ግንባር ኢኒሼት ክገብር ክደፍእ ጸዊዑ መልሲ ይወሃቦ። እናተወከለ ካብ ኩሉ ዘሎ ኣገባብ ቃልስን ኣወዳድባታትን መልሲ ይወሃቦ፣ ዘተ ይካየደሉ። ንሱ እንታይ እዩ? ከም ባይቶ ከቕርቦም ዝኽእል ኣባላት ብማዕርነት ምስቶም ካልኦት ውድባትን ምንቅስቃሳትን ህዝባዊ ተወከልትን ሞያተኛታትን ክዛተ፣ ከዛርብ፣ ብማዕርነት ክዛተዩ ብኸመይ እታ ግንባር ትስራሕ? ውልቀ ሰብ ማዕረ ግደ ኣለዎ። ምክንያቱ ናይ ህዝቢ ቃልሲ ስለ ዝኾነ፣ እንተ ደኣ ንዓቕሙ ድዩ፣ ንብቕዓቱ ድዩ፣ ንተመክሮ ቃልሱ ድዩ፣ ንልቦንኡ ድዩ ተወኪሉ ክፅዋዕ ኮይኑ እሞ እዝስ ዳርጋ ዝተማልአ ንህዝብና፣ ነቲ ዝቃለስ ዘሎ ህዝብና ክውክል ዝኽእል እዩ ተባሂሉ፣ then እቲ ባይቶ ዝወሰዶ ኢኒሼቲቭ ኣብ ምስራሕ እቲ ግንባር ተቐባልነት ሃልይዎ ይቕፅል። ካሊእ እውን እንተኾነ ከምኡ ኣይኮነን። እቲ ዝበልኮ እንታይ እዩ? ምፅራሕ ክብል እንከለኹ እኮ ካብ ባይቶ ድዩ፣ ካብ ካልኦት ኣብኡ ዘለዋ ውድባት ድዩ፣ ካብ ምሁራት ድዩ፣ ካብ ልባማትን ካብ ምኩራትን ድዩ፣ ካብ ህዝባውያን ማሕበራት ድዩ፣ ካብ ኩሉ እቲ ኣብቲ ቃልሲ ስቴክ ዘለዎ ትፀርሕ እሞ፣ ድሓር ነዚ ኩሉ እንብሎ ዘለና ፀዊዕካ ኣብ ምዝታይ ተኣትዩ እታ ኮሚተ ትቐውም እዩ። ንሳቶም እኮ እዮም ከቆምዎ። እቲ ሓደ ነቲ ካሊእ ነገይቲ ክገብሮ ኣይክእልን እዩ። ከምኡ እንተኮይኑ እሞ እቲ ዝመፃእናዮ ጉዕዞ እዩ። ሕጂ እንታይ እዩ፣ እንታይ ክግበር ዝከኣል ኣብዛ እዋን እዚኣ ክምለሰሉ ዝኽእል መገዲ? ሕጂ ኣነ ርእይቶ ኣቕሪበ ማለት እዩ። እዚ ርእይቶ እየ ኣቕሪበ። ብከምዚ እንተ ደኣ ኮይኑ ዝሰርሕ። ስለዚ ነፍሲ ወከፍ ውድብ ትኹን፣ ብደረጃ ውድባት ኣብ ሓደ ተሰባሲበን ዘለዋ ይኹና፣ ነቲ ካሊእ ኣብአን ኢንክሉድድ ዘይኮነ ዘሎ ቃልስታት ይዕበ ይንኣስ ክዕደመሉ ኣብ ዝኽእል ደረጃ በፂሑ ሪፕረዘንትድ ኮይኑ እቲ ሓባራዊ ግንባር ክሰርሖ ስለ ዝኾነ ከዓ እቲ ቃልሲ ኤፌክቲቭሊ ነቲ ህዝቢ እናሳተፈን እናመርሐን ክቕፅል ክኽእል። እዚ እዩ እምበር፣ መተካእታ ናይቲ ዝኸይድ ዘሎ ንፍጠር ኣይኮነን። እቲ ዝኸይድ ዘሎስ ከመይ ኢሉ ብሓደ ግንባር ክጥርነፍ ይኽእል ንዝብል እየ እቲ ርእይቶ ኣቕሪበ ኣነ። ወዲእ ኣለኹ። ኦኬ፣ መን ኣሎ ርእይቶ? ኦኬ፣ ኣብኣ ከለኹ እዚኣ ክብላ ዝደሊ፣ ኣብ ታሪክ ተደኣ ተመሊስና ኣብቲ 40ታት 50ታት ከምዚ ሕጂ ዘለናዮ ምስ ኮነ ኢንዲፐንደንስ ብሎክ ወይ ቀፅሪ ሓርነት ትብል ተመስሪታ ነይራ። ንሳ ድማ እንታይ እያ፣ ኣብ ሓድነት ዘይኮነሰ ክልተ ዓበይቲ ውድባት ዝነበራ፣ ሓሙሽተ ንኣሽቲ ድማ ዝነበራ ብሓንሳብ መፂአን ክሰርሓ፣ ምክንያቱ ናይ ሃገራዊ ጉዳይ ስለ ዘገድሰን፣ ከምኡ ዓይነት ማለት ትብሎ ዘለኻ ማለት እዩ። ኣነ ከምኡ ይርድኣኒ ኣሎ። ኩሉ በቲ ዘለዎ መፂኡ፣ በቲ ናቱ ክብደት፣ ዓቕሚ ዘለዎ ኣብ ነጥብታት ዘሰማምዕ፣ ዝኣምኑለን ኣብአን ተሰማሚዖም ሓደ ዓይነት ብሎክ ምፍጣር ማለት እዩ። እቲ ብሎክ ኩሉ ነናቱ እንታይ ትብሎ ሒዙ፣ ግን ኣብቲ ናይ ሃገራዊ ጉዳይ ክመፅእ እንከሎ፣ ኣብቲ ቀንዲ ጉዳያት፣ ምክንያቱ ሕጂ ኤርትራ ትኹን ኣይትኹን፣ ኣበየን ትኸይድ፣ እንታይ ከም ትኸውን ተፈሊጡ ስለ ዘየሎ፣ እቲ ኩነታት ተረዲእና፣ ከመይ ጌርና ሃገር ነድሕና፣ ነድሕና እንተ ደኣ ኮይና፣ ከመይ ጌርና ብሓባር መፂና ንሰርሕ፣ ኩሉ በቲ ዘለዎ ናቱ ከይቀየረ ወይ እንታይ ትብሎ ከይኮነ፣ ግን እወ፣ ኣብ ሓደ ዓሪድ ዝኾነ ብሎክ ይሰራሕ። ምስራሕ ማለት እዩ፣ እቲ ሓሳብ። ከምኣ ጽቡቅ ተደኣ ኣለኹ ተረዲኣ ቅድሚ ሕጂ። ከማ፣ ጽቡቅ ኣሎ። ኦኬ፣ ስለዚ እንታይ ማለት እዩ? እቲ ዘሎ ኩሉ ይደምሰስ ወይ ይሕበር ማለት ዘይኮነ፣ በቲ ዘሎ እንከሎ መፂኡ ምስቶም ካልኦት ከመይ ኢሉ ይቀራረብ? ከመይ ኢሉ ይቀራረብ እሱ? ንኣብነት፣ ሳልሰይቲ ነጥቢ ድማ ሃገራውነት ኤርትራ፣ ሓድነት ናይ ህዝቢ፣ ሓደ ህዝቢ ምዃኑ፣ ናፅነት፣ ቁሩብ ነጥብታት ትውስኸለን ካብተን ክልተ ንላዕሊ። ምክንያቱ ሕጂ ገሊኦም ንኣብነት ርእይቶታት ኣሎ፣ ትግራይ ትግርኝ ዝብሉ ወይ ገለ መለ ከምኣቶም ዝኣመሰለ ኣብ መንጎ ኣትዩ ሽግር ከይገብር፣ ኤርትራ ከም ሃገር ናፅነታ ዝተረጋገፀት፣ ልኡላውነታ ዝተረጋገፀት ሃገር በዚ ዝኣምን፣ በዚ ፕሮግራም ሓንሳብ መፂኡ ክሰርሕ። ግን እቲ ቀንዲ ድማ ከምዚ ዝበልካዮ እቲ ዘሎ ስርዓት ድማ ክትካእ ከም ዘይክእል ወይ ክዕረ ከም ዘይክእል ክለግስ ከም ዘለዎ ካልእ ነጥብታት እውን እንተ ደኣ ዝውስኽ ወሲኽካ። ስለዚ ኩሉ በቲ ዘለዎ መፂኡ ብሓባር ምስራሕ፣ ናይ ሓባር ዓላማ ጌርካ ከመይ ጌርካ ነቲ ስርዓት ተልግሶ ኣብ ዝቐልጠፈ ግዜ ንሱ ክኸውን ኣለዎ እቲ ዕላማ መስለኒ። Thank you። ካልኦት ዕድል ክንህብ፣ ኢድኩም ኣልዕሉ ወይ ኣብኡ ከሎ ተዛረቡ፣ ውሑዳት ሰብ ስለ ዘለና። ኣቶ ዑቕባይ፣ ዶክተር ሩፋኤል፣ I think ኣትዮም ኣለዉ። ዝኾነ ዕድል ክንበኩም እዞም ዘይተዛረቡ ርእይቶኹም ክትሰምዕ። የቐንየለይ። ከላትና ዓምራነ። ኦኬ። እዚ ሕጂ ኣቕሪብዎ ዘሎ መምህር ዘሩ ታወቀዩ ወላ ፕሮግራም እዩ? ያኒ እንተ ደኣ ፈሊጥና ኣብኡ ክንማት ንኽእል ኢና። ያኒ ፃዋዕተ እንተኮይኑ፣ ወላ ናትና እስታይ የድልዮን እዩ ማለት እዩ። ኣብኣ ከላ ክትወርድ ኣለዋ ኣብቲ እስታይ፣ ኣብቲ ዩትዩብ፣ እቲ ሰብ ክሰምዓ፣ ኩሉ ሰብ ክሰምዓ ማለት እዩ። ግን ከም ፕሮግራም ብኡ ጌርና ክንሰርሕ ኣለና እንተ ትብል፣ እዚኣ ናይ ክትዕ ጉዳይ እያ ማለት እዩ። ቁሩብ እንተ ደኣ ፈሊጥናያ ጽቡቕ ነይሩ። Thank you። ጽቡቕ ሕቶ ሓቲትካ። ግን እሞ ኣይተስተውዕሉለይን ኣለኹም ማለት እዩ እምበር፣ ውልቀ ርእይቶ እዩ ኢለ እኮ እየ ኣቕሪበ ኣነ። ካብቲ ዝኸይድ ዘሎ ኩነታት፣ እታ ሕቶ ብምንታይ እያ መፅያ? ዓምር፣ ካብዚ ዘለናዮ ኣብ ብርኽ ዝበለ ደረጃ ክንበፅሕ ክንክእል ኣለና። ናብ ተግባራዊ ክንገብሮ ሓፍ ክንብል ኣለና ኢሉ ኣቕሪቡ። ብኡ መሰረት እውን ተመያይጥና፣ ተዛሪብና፣ ንዶክተር እውን ሓደ ታስክ፣ ንፕሮፌሰር እውን ሓደ ታስክ ሂብናዮ፣ ነዚ ብዝምልከት ሓደ ነገር ከቕርበልና፣ እዝን ክንድዝን እዩ ነይሩ። ሕጂ ኣነ ብውልቀይ እንታይ እየ ዝብል ዘለኹ፣ ንክትዕ ኢለ እየ ዘቕርቦ ዘለኹ። ኣነ ካብዚ ክትዕ እዚ ኣብ ሓደ መረዳእታ እንተ ደኣ በፂሕና፣ then ከም ፅሑፍ፣ ከም ዕድመ ናብ ህዝብን ናብተን ኩለን ተቓለስቲ ውድባትን ክዝርጋሕ ብዘለዎ መገዲ ነቕርቦ። ከም ዝበልካዮ ብዩትዩብ ይኹን ብፌስቡክ ይኹን በቲ ሜድያ በዚ ነሕልፎ ዘለና እውን ክነሕልፎ ንኽእል። ይኹን እምበር ኣነ ሓደ ጽቡቕ ታሽሚ ሂቡኒ እውን ዓምር፣ ሓደ ብሎክ ናይ ኩሎም ተቓለስቲ ንስራሕ። ሕጂ እቶም ተቓለስቲ ብውድባት ደረጃ ተሰሪዖም ዘለዉ ኦልሬዲ ናብ ስልጣን ዝወዳደሩ ሓይልታት እዮም። የድልዩና እዮም ከዓ። ምክንያቱ ዝተፈላለየ ኣረኣእያታት ስለ ዘለዎም፣ ዝተፈላለየ ሃገራዊ ፕሮግራምስ ስለ ዘለዎም፣ እታ ሃገር ከዓ ኣብ ከምዚ ኤክስፖዝድ ኮይና ብውድድር ዘሰነፈ ስልጣናት ትህበሉ መስርሕ ክንኣቱ ስለ ዘለና የድልዩና ማለት እዩ። ይኹን እምበር እዚ ዝትግበር እብል ኣለኹ ኣነ፣ እታ ሃገር ምስ ኣልገስና እዩ። ነዚ ስርዓት እዚ ኣልጊስና እታ ሃገር ምስ ሓዝና እዩ እቲ ዝኸውን። እሞ ከመይ ጌርና ኢና ከነልግሶ እንኽእል? ካብቲ ምፍልላይ ገና ኣብ ሓባራዊ ተግባራዊ ስጉምቲ ኣይኣተናን። ስለ ዝኾነ ብኸመይ ነዚ ሓባራዊ ተግባራዊ ስጉምቲ ክስራዕ ይኽእል ኢልና እንተቕሪብና ብኸምዚ ክኸውን ይግብኦ። እዚ ንምምያጥ ዘቕርቦ ዘለኹ እዩ እምበር ዘጋፍ እዩ። ተረዲእካኒ? ዝተቐምቀመ ምምያጥ ዝተወደአ ዝተገብረሉ እዩ። ከምዓት ጀስት ኣብኡ እንከሎ ብዘጋፉ እየ ዘቕርቦ ዘለኹ። እንድሕር ደኣ ተቐባልነት ረኺቡ ናብ ህዝቢ ክቐርብ ኣለዎ፣ ናብ ውድባት፣ ናብቲ ተቓላሳይ ክቐርብ ኣለዎ ዝበሃል ኮይኑ፣ then ኣፅፊፍና እዝን እዝን ክማላእ፣ እዝን እዝን ክግበር፣ እዝን እዝን ክትግበር፣ እዚ ብዚ ከብፅሕ ይኽእል ተባሂሉ ፃውዒት ክግበር ይከኣል ማለት እዩ። ሕጂ ግን ናተይ ከም ውልቀ ርእይቶ ካብዚ ዘለናዮ ዝሕታለ እሞ ከዓ እታ ሃገር at high speed ብዝተፈላለየ መገድታት ኣብ ሓደጋ ትወድቕ እናተራእየና፣ ደቅና እናተወድኡ እንከለዉ፣ እዚ ኩሉ ጠያይት፣ እዚ ኩሉ ውግእ ስቕ ኢሉ ንፋስ ዝኸይድ ዘሎ ኣይኮነን። ይረግፉ ኣለዉ ደቅና። ሃብትና ይጉሕጓሕ ኣሎ፣ ህዝብና ይደኪ ኣሎ። ንካልኦት ሓይልታት ክስልጥንሉ፣ ክዋግእሉ እሞ ንረብሓ ካልኦት ከዓ ስለ ዝኾነ ካብዚ ዝሃፅፅ ስለ ዘየለ ኣብ ከምዚ ከብፅሕ ዝኽእል ኣንታ ኢለን እተን ዝተወደባ ውድባት ኣለዋ። እቶም prominent political figures ኣብቲ ውድባት ዘይኣተዉ ኣለዉ። ሰብ ሞያ፣ ሰብ ክእለት፣ ለባማት naturally ብተመክሮ ዝመፁ ኣለዉ። ዝተፈላለየ ክፍልታት ናይቲ ቃልሲ ስለ ዘሎ ከመይ ጌርና ሓደ ብሎክ ክንሰርሓሉ ንኽእል? ከመይ ጌርና ነዚ እንታይ ኢለ ኣነ ሓደ ሰፊሕ ሃገራዊ ፖለቲካዊ ግንባር ናይዚኦም ክስራሕ ይከኣል ሃገር ክሳብ እንሕዝ እዩ። ድሕሪኡ ኢለ እንተ ደኣ እዛ ግንባር ወይ ከዓ ሃገራዊት ባይቶ ዝኾነ ስም ክወሃባ ዝኽእል ናይ ሓባር ቃልሲ ክትመርሕ እትኽእል ኣብዚ ምስ በፅሐ ከም ግዝያዊት መሰጋገሪ ሽማግለ ኣብ ሃገር ኮይና ክትፀንሕ ትኽእል እየ ዝብል ዘለኹ እምበር ኣብ መስርሕ ክፀፍፍ እንድዩ። ሰብ ሕጊ ክኣትውዎ እዮም። በዓል እዚ ክንገብር ኣለና፣ በዓል ብከምዚኣ ክትቅፅል ትኽእል፣ ክሳዕ ክንዲዚኣ ክትቅፅል ትኽእል፣ ከተማልኦ ዝግባኣ ነገራት እዝን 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 እዩ። ምስ ኣተወት ከመይ ኢሉ እቲ ፀጥታዊ ጉዳይ ኣብ ትሕቲ ቁፅፅር ናይታ ግዝያዊት ዝኣቱ፣ እቲ ሰራዊት ከ ካልኦት ዝመፃ ካብ ውሽጢ ወይም ካብ ካሊእ ፖለቲካል ፓርቲስ ወይ ውድባት ወይ ጉጅለታት እንተሃለዋ ኸ ዕጡቃት እንተኾና ኸ ብዙሕ ሕቶታት ክለዓል እዩ ኣብታ ዝቆመት ግንባር። እዚ እናፃረየት እቶም ክኢላታት ዝብሎም ዘሎ ዝጠቕሶም ዘለኹ እቶም ሰብ ሞያ ዝብሎም ዘለኹ ከዓ ፖለቲሻንስ ይኹኑ ናይ ሕጊ ምሁራት ይኹኑ ኣብዚ እናፅንዑ ናይ ስራሕ ንኡሳን ኮሚተታት ይቆሙ ኢለ እታ ባይቶ ተቆሞም ማለት እዩ ወይ ከዓ እታ ግንባር ተቆሞም እዚኦም በብመጠኖም ትዳሎላ ማለት እዩ እቲ መስርሕ። ስለዚ እዚኦም እዚ ከፅንዑ እዮም፣ እዚኦም እዚ ከፅንዑ እዮም፣ እዚኦም ነዚ ክዳለዉ እዮም፣ እዚኦም ነዚ ክዳለዉ እዮም፣ እዚኦም ነዚ ክዳለዉ እዮም እናተባህለ እቱ ምስ ተባህለ ምስ ህዝብና ብኸመይ ተዋሃሂዱ ናበየናይ ደረጃ ክበፅሕ ይኽእል፣ ንቕድም ፀጥትኡ ብኸመይ ክረጋገፅ ይኽእል፣ በቲ እታ ግንባር ዝመደበቶ በታ ግዝያዊት መሰጋገሪት ኮይና ክትሰርሕ እንብላ ዘለና ዘውፅኣቶ ዝተፀንዐ መደብ ማለት እዩ። ቅድሚ ምእታዋ እናተተግበረ ብውሕዱ ፀጥታኣ ዝተረጋገፀላ ሃገር ትኸውን። እቲ ካሊእ መደባት ክቕፅል ክኽእል ምእንቲ። ስለዚ እዚ እዩ እቲ ዘቕረብክዎ ኣነ ማለት እዩ። እንተዘይኮይኑ እንታይ እዩ እቲ ዘለና መተካእታ? ምክንያቱ እዞም ኣብ ወፃኢ መንግስቲ ይሰራሕ ዝብል ብዝተፈላለየ መገድታት ተቐባልነት ኣይረኽቡ። ባይቶ ቅድሚ ሕጂ ባይቶ ተሰሪሑ ኣብ ሃዋሳ ትዝክርዎ ኢኹም። እንታይ ኮይኑ ሰብ ጎዩ እንታይ ደበይዶ ኣይሰርሐን። እንደገና ከዓ ሕጂ ኣብ ምቕፃል ድዩ ምቋም ድዩ ኣሎ። እተን ውድባት ተቐራሪበን እስከ እንታይ ንግበር ክንቀራረብ ዶ ንኽእል እውን ይብላ ኣለዋ። ተን ዝበሃሃላ ይቀራረባ ኣለዋ which is positive። ኤቨንቹዋሊ ግን ኣብዚ መስርሕ ዝጠቕሶ ዘለኹ ክቀራረባ ይኽእላ፣ ይግደዳ እውን፣ ግዴታና ይብላ። ምክንያቱ ሃገር ኣብ ሕማቕ ኩነታት ኣላ። እናተቋየቆና እናተኮራረፍና ክንከይድ ንቃለስ ኣለና ክንብል ኣይንኽእልን ኢና። ምክንያቱ ድሕሪ ሰለፋ እንታይ ተረፋ ይብሉ ወለድና። ድሕሪ እዚ ኩሉ በፂሓ ሕጂ ኣብ ገደል እናሃለወት ምስ ፀደፈት እንታይ ኢኻ ክትገብር ምስቲ መቋየቁትኻ? ሒዝካዮ ክትከይድ ክትክእል ኣለካ። ናብ ሃገር ኣቲኻ ኣብኡ ክትቋየቕ እጅገኻ ሰብሲብካ ትሕዝቶኻ ናብ ህዝብኻ ብእተቕርበሉ መገዲ ክትቋየቕ ዕድል ኣለካ፣ ቦታ ኣለካ። ሕጂ ግን ነዝስ እዚ እንተቐረበ ዶኾን ይሓይሽ? ነዚ ሲ ኩልና ኣነ ዝቕሪበ ኣለኹ እሞ ብኸመይ ፀሪብና ክነቕርቦ ንኽእል? ክብላዕ ወይ ክስተ ብዝኽእለሉ መገዲ ኣብቲ ዝኸይድ ዘሎ ቃልስታት እዩ እቲ ኣቀራርባ እዩ እምበር ማሕሙድ ካብዚ ንንዮ ካሊእ የለን። ሶሊ ኣነ ዘቕርቦ ዘለኹ እዩ። As simple as that. ኦኬ፣ ካልኦት ኣቶ ዕቑባይ፣ ሩፋኤል እንተ ኣለኹም ኮይንኩም ዕድል ክንበኩም። ኦኬ፣ ክሳብ ዝመፁ ብተወሳኺ ሓንቲ ነጥቢ ኣላ። ንኣብነት ዝኾነ ነገር ይጅምር፣ ንኣብነት ባይቶ ትብል ካብ ባይቶ ወፃኢ ኣለዉ፣ ይኣክል ትብል ካብ ይኣክል ንወፃኢ። ስለዚ እዚኣ ትብላ ዘለኻ ሓሳብ እቲኣ ብሎክ ንኩሉ ሃገራዊ ዝኾነ ናይ ብሓቂ ሃገር ዝሓሊ፣ ድሕነት ሃገር ዝሓስብ ኣብ ሓደ ብሎክ መፂኡ ዘሰማምዕ ነጥቢ ገይሩ ብሓንሳብ ክሰርሕ ከም ዘለዎ፣ ምክንያቱ እቲ ኩነታት ይግድድ እዩ ዘሎ። ብከምኡ ጌርና ከነቕርቦ ንኽእል ኢና ማለት እዩ። ምክንያቱ ክሳብ ሕጂ ዘሎ ወላ እዚ ሕጂ ኣቕሪቦሞ ዘለዉ ንኣብነት ናይ ELF EPLF ዝብል ኣነ ንዓይ ታሪክ እዩ ኮይኑ ዝስምዓኒ። ELF 40 ዓመት ኣለዎ ካብ ዝገድፎ ሜዳ። ዳሕራይ እቲ ህዝቢ ዘሎ ሎሚ ማጆሪቲ ህዝቢ ኤርትራ ክልቲኡ ውድብ ኣይፈልጥን እዩ። መንእስያት 60 ካብ 100 እዮም ናይቲ ህዝቢ። እዚኦም ኣብ ክልቲኡ ውድብ የለውን። ስለዚ ከማን ንኩሉ ኣውፂኻ ብሽም ህዝቢ ክትዛረብ ኣይትኽእልን ኢኻ። በዚ ናተይ ኣረኣእያ ንሱ ክህልው ናይ ግድን እዩ፣ ግን እዚ ከም ታሪኻዊ ክመፅእ ኣለዎ። ሎሚ ዘሎ እቲ ሪያሊቲ ሓድሽ ሕብረተሰብ ተፈጢሩ ኣሎ። ናፅነት ካብ ዝኸውን 30 ዓመት ኮይኑ ኣሎ። እዚኣቶም ሰባት እዚኦም ህዝባዊ ግንባር ኣይፈልጡን እዮም፣ ወላ ተጋድሎ ሓርነት ኣይፈልጡን እዮም። ስለዚ ኣብ ታሪክ ተመሊስካ ኣብ ታሪክ ክትነብር ኣይትኽእልን ኢኻ። እቲ ሓሳብ ወላ ፅቡቅ እንተኾነ ንኩሉ ዘቃልስ፣ ንኩሉ ክፉት ዝኾነ ዓቢ ብሎክ፣ ሃገራዊ ብሎክ፣ ኢንዲፐንደንስ ብሎክ ዝኾነ ሽም ንሃቦ ይፈጠር። ኣይ ቲንክ ንሳ ዝበለፀት እያ። ግን እቲአን ኮንዲሽን ድማ ክንማየጠለን ኣለና። እንታይ እንተ ነጥቢ ብአን ኣሚኖም ዝኣትዉ ሽዑ። ኦኬ፣ ቀደም በሊ ሳባ ኢዳ ኣልዒላ ኣላ። ኣንሚት ጌርኪ ተዛረቢ ፕሊዝ። ኦኬ። ኦኬ፣ እንታይ ኣሎ መሲልኩም? ሕጂ ንሕና እዚ ታሪክ እንዳቐፀለ፣ ታሪክ ምስ ተረፈ ዋላ ፅቡቅ ይኹን ሕማቅ ይኹን እንዳተነግረ እንዲ ክኸይድ ነይርዎ። ሕጂ ግን እቲ ናህና እቲ ታሪክ ሽንኳይ ናይ ተጋድሎ ሓርነት ናይ ህዝባዊ ግንባር ታሪክ ኣጥፊኡ ጠፊኡ እዩ እቲ ዓድና ማለት እዩ። ህዝቢ ናይቲ ገባር ብርቱዕ ተቃላሳይ ህዝቢ ጠፊኡ እዩ። ኩልና ባህልና ጠፊእና እዩ ዘሎ። ሕጂ እታ ቀንዲ ተድልየና ዘላ ነዚ ፋሕ ኢሉ ዘሎ፣ ነቲ ተራኺቡ ዘሎ ብምንታይ እዩ ዝራኸብ ዘሎ? እቲ ናቱ ኣራኺብዎ ዘሎ ክልተ ሰለስተ ውድብ ሓቢረን ዘለዋ ብጀካ ዘን ዘየድልየን ትግራይ ትግርኚ ገለ ዝብላ ገዲፍና እቲ ነጥብታት ናቶም ኣራኺብዎ ዘሎ ኣብ ግምት ኣእቲና ጥራሕ ንሕጂ ዘይኮነ ከዓ እቲ ንገብሮ ሕጂ ዘራኽበና ንክቕፅል ክኽእል ኣለዎ። ኣብዚ እንድሕር ተላሚድና እቲ ንገብሮ እንዳተምሃርናዮ ተዘይከድና ምስ ኣተና መዓት ሽግራት ተራኽበና እዩ ማለት እዩ። ንእግሪ መንገዱ ከዓ እንታይ ክንርኢ ኣለና መሲልኩም? ይኣክል ኢልና ምሽ ተላዒልና ኣብቲ ይኣክል እንታይ ጌጋ ጌርና ኢና ፋሕ ኢልና ኣብ ግምት ክነእትዎ ኣለና። ብዙሕ ተኣሊልና ኣሎ ማለት እዩ። ኣብዚ ሰዓት እዚ ዘይርድኣና ብዙሕ ናይ ሃይማኖት ሽግር የብልናን። ብዙሕ እቲ ናይ ኣውራጃው እንዳደኸመ እንዳኸደ ኢለ እየ ዝኣምን። ሲቪል ኦርጋናይዜሽን ይለዓል ኣለዋ ዝስምዐን ከምዘን ደቂ ኣንስትዮ ማለት እዩ። ሕጂ እቲ ንገብሮ ፃውዒት ሕጂ ሲ ዝቕፅል ተረኣያናስ ዝቕፅል ንግበሮ ኢለ እየ ኣነ ዝኣምን። ካልኣይ ክንፅውዕ ከለና ሕጂ እቲ ነጥብታት ክነውፅእ እዘን ተኣኪበን ዘለዋ እንታይ እንታይ ኢለን እየን ተኣኪበን ዘለዋ ክንፈልጥ ኣለና። ምክንያቱ ነተን እኩባት ኢና ንቐድም ክንሕዝ፣ ንዐን ሒዝና ከዓ ነተን ዝፋሕ ዝበላ ክንእክበን ኣለና። ዝኾነ ነጥብና ግን ክቕፅል ኣለዎ። ሕጂ ኣብ ሓዊ ኣለና፣ ፅባሕ ድሕሪ ፅባሕ ኢሳያስ እንታይ ይኸውን፣ ኣብይ እንታይ ይፈጥር፣ ቀዳምነት ከዓ ንሰራዊትና ከመይ ጌርና ነውፅኦ። ሰራዊት ተዘይብልና ዓዲ የብልና። እዚ ንምሃሮም ነዞም ቆልዑት ምስቲ ስልጣን ዘምፅኦም እዮም እቲ ታሪክ ጠፊኡ ዘሎ ክንምህሮም ኣለና። ምክንያቱ ልክዕ ከምቲ ስርዓት ናይ ህግደፍ እዝኒ የብሎምን። ካብቶም ንሕና ኣብቲ ቃልሲ ዲና ኣብቲ ሽግር ዝዓበና ፍልይ ዝበልና ኢና እሞ እቲ ባህርያት ናይ ህግደፍ ክነጥፍኦ ተኮይንና ክንገድፎ የብልና። እቲ ዝሓለፈ ታሪክ ክንዝክሮ ኣለና። ቆቁርብ ኣይነትረሎም ንንገሮም። ግን ከምዚ ኢልና ጀሚርና እወ እቲ ጌጋና ነንሕድሕድ ዘዋግኣናም ክንነግሮም ኣለና። ኣብዚ በፂሕና ሕጂ ፀፊፉ እንተኸይዱ ኢና ኣብ ድላይና ንበፅሕ። ፈሪሑ ኣሎ ህዝቢ ክእከብ እዩ። ግን ክንፅዋዕ ኣለና። ነተን ዝተኣከባ ንፀውዕ ኢለ እየ ዝኣምን። Thank you። Thank you ሳባ። ኣብዚኣ ዶ ንእሽተይ ክዛረብ ኣነ? ኦኬ ፕሮፌሰር። ዝዛረብ ሰብ ተዘየሎ ማለት እዩ። ምክንያቱ ዕድል ክንህብ ኣለና። ዘይተዛረቡ ኣለዉ ብፆት። ተዘይኮይኑ ኣነ ንእሽተይ ክብል። ዕድል ሂብናዮም ግን ኣይመፁን። ስለዚ ናትካ ማይክ። ሕራይ እንታይ ምስለኩም? ኣነ ብዙሕ ዘተሓሳስበኒ ነገር ኣሎ። እቲ ናይ ግዜ ሕቶ ኣሎ። ግዜ ቀዲምና ከይከይድ። ዝሓለፈ ግዜ ሲ ብዛዕባ ሃገራት ኣብ ዲክቴተርሽፕ ወይ ኣብ ውልቀ መላኽነት ዝፀንሓ እቲ ዝኸፍአ መልክዑ ሲ እንታይ እየን ወዲቐን፣ እንታይ ገይረን ብድሕሪኡ እቲ ውልቀ መላኽነት ምስ ኣልገሰ ሲ ኢለ ይገናፅል ነይረ። ዝገርመኩም ነገር ናይ ብሓቂ ከተሓሳስበና ዝግብኦ እቲ ውሽጣዊ ደፋእቲ ረቋሒታት እሳቶም እንተ ደኣ ሓይልን ብቕዓትን ዘይብሎም ኮይኖም እቶም ናይ ወፃኢ ሰሓብቲ ረቋሒታት እዮም ዝዕብልሉ። ኣብ ብዙሓት ሃገራት ናይ ኤሽያ፣ ኣብ ናይ ኣፍሪቃ ንኣብነት ሕጂ ኣስተውዒልኩም እንተኾንኩም ኢዲ ኣሚን ነይሩ ኡጋንዳ፣ ኣብ ላቲን ኣሜሪካ እውን ከምኡ፣ ኣብ ማእከላይ ምብራቕ እውን ከምኡ፣ ኣብ በዓል ባንግላዴሽ፣ ሳውዝ ኢስት ኤሽያ፣ ካምቦድያ፣ ላኦስ፣ ባንግላዴሽ፣ ሚያማር ወዘተ ፀገማት ነቲ እቶም ውሽጣዊ ደፋእቲ ረቋሒታት ሓይልን ብቕዓትን ስለ ዘየጥረዩ ከምዚ ናትና ማለት እዩ። እቶም ናይ ግዳማዊ ረቋሒታት ዓብሊሎም ነተን ሃገራት ዳርጋ ኣብ ቋሬጣ ናይ ወይ ኣብ ትሕቲ ፅግዕተኛ የእትየንአን እንተበልካሲ ቃል ኣጋንኖ ኣይኮነን። ዝተወሰነ ግዜ ስጋብ ሕጂ እውን ትፅልወአን ኣሎ። ስለዚ ንሕና ሕጂ ኣብ ኣዝዩ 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 ብቃላት ክትገልፆ ዘሰንብደካ ኩነታት ኢና ዘለና። ኣብ ዝሓለፈ ግዜ ሲ እዚ ሓደ ትማሊ ገለ ዝሰምዕ ነይረ፣ እከታተሎ እንድየ። ናይ ፖለቲካዊ ፓርቲታት ብዛዕባ ምርጫ ዛረባ ነይረን ኣብ ኢትዮጵያ ሲ ዝገርመኩም ነገር ናይ ባሕሪ ኣፍ ደገ ተላዒሉ። እቶም በዓል ኢሳያስ ገንዘብና ገንዘብ ህዝቢ ኤሪትራ እንዳብልዑ እንዳስተዩ ከይተረፉ ይዛረቡ ነይሮም። ዝገርም ነገር እዩ። ኣብ ሓደ ዘረዳድእ ወይ ኮንሰንስስ ዘረዳድእ በፂሖም። ንሕና ሲ ኢሉካ ብናይ እቲ ባሕሪ ሲ ናቹራሊ ወይ ባህርያዊ እዩ ይብፅሓና እዩ። በዚ ባህሪ ክንውንን ኣለና ኢሎም በቃ ከም ሓደ ዓቢ ፖለቲካዊ ኣጀንዳ ኣልዒሎም እቲ ዛዕባ ማለት እዩ። ክትርእይዎ ትኽእሉ ኢኹም ኣሎ። ሕጂ እንታይ የመልክተልካ እዚ ብብዙሕ ሓደጋታት ተኸቢብና ከም ዘለና። ዝኸፍአ ነገር ከዓ እዚ ኣብ ኤርትራ ዘሎ እንታይ ክንብሎ ኢና ዘሎ ውልቀ መላኺ ስርዓት ኣሎ ዝበሃል ጎበዝ። ዝገርመኩም ነገር ኣነ ዝሓለፈ ግዜ ደዊልና ነርና ሲ ብምንታይ ካብ ዓዲ ሃድሙ ኣለዉ ባይዘወ ክትፈልጡ። ሕጂ ከማን ሓንቲ ዘመድና ሲ ከይዳስ ኣዲስ ኣበባ በፂሓ። ከመይ ጌራ ደኣ ንውግእ ትግራይ ሰጊራ? ወል መዓት ሰብ እዩ ዝኸይድ ዘሎ ብሱዳን ከይተረፈ ገለ ከይተረፈ። ስለ እንታይ ማለት እዩ እዚ ፋሊረ ባንክራፕት ኣብኡ ኢና ንበፅሕ ዘለና ኣብኡ ኢና። ስለዚ እንታይ ምበልኩ ኣነ ኣሕፅር ኣቢለ ንምዝራብ እዚ ኩሉ ተዛሪብኩሞ እንዲኹም ብዛዕባ እዚ ናይ ውደባን ገለን ሓበሬታዊ ዘመተ ክንገብር ኣለና። ዘመተ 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 ከነፈራርሖ ክንክእል ኣለና። እቲ ህዝቢ ብርዱእ ምክንያት ምፍርራሕ ናይ ሓሶት ምፍርራሕ ዘይኮነሲ ነቲ ሓቅታት ብምንፃር ብምድርጓሕ ክመፃካ ዝኽእል ኣብ መምስ መእመኒኡ መምስ ሓቅታቱ ምግላፅ። ንኣብነት ሕጂ ኣብ ክልል ኣምሓራ ናይ ኢትዮጵያ መዓት ሰላማዊ ሰልፊ ተገይሩ ኣብ ኩለን ከተማታት እተን ናይ ኣምሓራ ከተማ። ስለምንታይ እዩ? ሪለንትለስሊ ከይደኸሙ ስለ ዝተቓለሱ እዩ። ኣነ ሰምዖም ከይደኸሙ ስጋብ ከምኡ ሓበሬታ ሓይሊ እዩ። ስለዚ እቲ ህዝቢ ክሰግእ ኣለዎ፣ ክፈርሕ ኣለዎ፣ ክስንብድ ኣለዎ። ፅባሕ ንግሆ ባርያ ክትከውን ኢኻ። ፅባሕ ንግሆ ናይ በላዕ ተመልካቲ ክትከውን ኢኻ ኣብ ገዛ ዓድኻ። ፅባሕ ንግሆ ዘርእኻ ተባታቲኑ ተዘርዚሩ ክተርፍ እዩ። እዚ ነገር እዚ ከምዚ ኣብፂሑካ ኣሎ። ፅባሕ ንግሆ ነታ ዓዲ ዝከላኸለላ እውን የለን። 70 80 80% መንእሰይ ኤርትራ ገሊኡ ብስደት ገሊኡ ከዓ ኣብ ኢትዮጵያ እዩ ሰፊሩ እዩ ዘሎ። ስለዚ ሃብትኻ ተጓሕጒሑ ከምቲ ዝበልካዮ መምህር፣ እዚ ኢልና ፅቡቅ ጌርና ኢደይ ኢድካልካ ዘመተ ክካየድ ኣለዎ። ዘመተ በቃ ዘመተ እንተተኻይዱ እቶም ምስኡ ኮይኖም ዕግርግር ዝብሉ ዘለዉ እውን እንዳተዳኸሙ እንዳተዳኸሙ ክኸዱ እዮም። ግን ብሓፂር ግዜ ክንገብሮ ኣለና። ካብኡ እቲ ውደባዊ ነገራት ይመፅእ ከምቲ ዝበልኩሞ ማለት እዩ። ምክንያቱ እሱ ከይገበርና እውን እኮ ሰርቫይቭ ክንገብር ኣይንኽእልን ኢና፣ ኣይከኣልን እዩ። ዋላ ሓንቲ ነገር ክንገብር ኣይንኽእልን ኢና። ወዲእ ኣለኹ። ፅቡቅ እዩ ፕሮፌሰር፣ ምክንያቱ ሓቅኻ ኢኻ። ንህዝብና ከይነፍርሖ ንፈርሕ ኢና፣ ክተብዕ ንደልዮ። ኣብቲ ክግበር ዝኽእል ደረጃ ከይበፃሕና ኣጆኻ ንገብር ኣለና እንብሎ ምትዕሽሻው እዩ። ስለዚ ኣብዚኣ ንእሽተይ ሶሪ ቋርፀካ ምስለኒ። ክፈርሕ ኣለዎ እቲ ህዝቢ ማለት እቲ ህዝብስ ክስከፍ ኣለዎ። እወ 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 ተረዲእካ ኣለኹ። እቲ ሓቅታት ክፈልጥ ኣለዎ ማለት እዩ። ክፈልጥ ኣለዎ፣ ክፈርሕ ኣለዎ። ዝመፆ ዘሎ ምክንያቱ ምስ ኮነ እዩ ምባል ዋጋ ኢሎምና እንዲዮም ከይኮነ ወግን ከይተሰብረ ፀግን ኢሎም። ምስ ኮነ ንዓና ምንጋር ኣየድልዮን እዩ፣ ናትና ምንጋር ኣየድልዮን እዩ። እቲ ክኸውን ዝኽእል ኢና ንሕብር። እዚ ከጋጥመካ ይኸይድ ኣሎ። ስለዚ እኮ እዩ ብኢትዮጵያ ብከባቢናን በቲ ብንፁር ናይ ዓለም ሃያላን ማሕበር ሓያላት ምትእኽኻብ ዝኸይድ ዘሎ ኣብ ዙርያና ኣብ ዙርያኻን ኣብ ልዕሌኻን ካብ ቁፅፅርካ ወፃኢ ከይከይድ እንብሎ ዘለና ኮስ እዩ። ንነግሮ ኣለና ግን ሓደ ብሓደ ምስ ጭብጥታት እናተሓሓዝና እዚ እዩ ዝኸውን ዘሎ እሞ ኣብ ሽግር ትወድቕ ኣለኻ፣ ሃገርካ ኣብ እትስእነሉ ደረጃ ትበጽሕ ኣለኻ። ንስኻ ክትቆጻጸራ ዘይትኽእል እንድሕር ኮይንካ ምንባርካ ባርያ ናይ ካልኦት ኮይንካ ምንባር እዩ። ምክንያቱ እንድሕር ሃብቱ ዝምዝምዝዎ ኮይኖም፣ እንድሕር ኣብ ደገ ናይ ኢትዮጵያ ክኸውን ተገዲዱ፣ ከም ዘይብሉ ንሱ ባሕርታቱ ብዘይመኽሰቡ ዝጥቀምሉ ወይ ከዓ ዝምንዝዖ እንድሕር ኮይኖም፣ ደቁ ከዓ ወለዱ፣ ሓድሽ ወለዱ ከዓ ደቂ ደቁ እምበር እናረገፉ እንከለዉ ምእንቲ መን እንታይ ንምዕዋት፣ እንተ ብደረጃ ሃገር ይኹን እንተ ደረጃ ብውልቀ ይኹን ዝኸስበሉን ዝዕወተሉን ዘይብሉ ክንገር ኣሎ፣ ክፈልጥ ኣሎ። ካብ እዚ ሞት እዚ ምሕላፍ ነዚ ስርዓት እዚ ብዝከኣለኒ መገዲ ምቅላስ ኣብ ዝብል ምርጫ እውን ክወስድ ክኽእል ኣሎ። እወ። ግን ቅድሚኡ ንሕና ኸ እንታይ ንገብር ኣለና? ንዕኡ ኢንካሬጅ ንምግባር፣ ኢንካሬጅ ንምግባር ናቱ ዲፕሎማት ዲና፣ ናቱ ኣፈኛታት ዲና፣ ናቱ ሓይሊ ዲና ብኩለ ወገናቱ? እዚ ክንከውን እንድሕር ኮይንና እቲ ዓለም ብክሰምዓሉ ዝኽእል ደረጃ ክንውደብ ክንክእል ኣለና። ተፅዕኖ ክንገብር ክንክእል ምእንቲ። ያ መምህር፣ ንእሽተይ ክውስኽ፣ ንእሽተይ ሓንቲ ደቂቕ። መምህር፣ ዝሓለፈ ግዜ ሲ እንታይ ሰምዕ ነይረ መስለካ? ናይ ጅቡቲ ወደብ ቻይና ዝሓለፈ ዓመታት፣ 2-3 ዓመት ይመስለኒ፣ ከስፍሕዎ ጸኒሖም። ዘይተኣደነ ወፍሪ ኣካይዶም፣ እተን መራኽብ ዝስከማ፣ ኣይሮፕላን ዝስከማ፣ እዘን ኣይሮፕላን ዝስከማ መራኽብ፣ ኤርክራፍት ካሪየርስ ከይተረፈ ንዕአን ክስታይ ከም ዝኸውን ገይሮም ሰሪሖም ዳርጋ ወዲኦም ኣለዉ። ሓደ እዚ መን እዮም ሪፖርት ገይሮም? ባዕሎም ኣሜሪካ። ኣሜሪካ እውን ኣብኡ ኣለዉ። ሕጂ ወገን ሰሜን ከዓ ሩስያ፣ ቱርኪ ማለት ብሱዳን ማለት እየ። ሱዳን፣ ግብፂ ደሓን ዶ? እዋ፣ ሕጂ ሲ ኣሜሪካ እውን ኣለዉ። እዛ ናትና ሲ ኣብዚኣ ምሕሰቡ ኣሕዋት፣ እዛ ናትና እዛ ቀይሕ ባሕሪ ሲ እታ ዝሓሸት ክስታይ ዘይብል ስለምንታይ እያ ተናሒፋ? ስለምንታይ ንሒፎማ ንዓ? ስለምንታይ ቻይና ኣብ ሓንቲ ንእሽተይ ቀዳድ 7000 ኪሎ ሜትር ጥራይ እያ ናይ ጅቡቲ? ስለምንታይ ኢልኩም ምሕሰቡ ንኢትዮጵያ እዮም ዝፅበዩ ዘለዉ። በሉ ኣግሂደ ክነግረኩም። በቃ እዚኣ እዮም ዝፅበዩ ዘለዉ። ምክንያቱ ንኤሪትራስ ከም ሃገር ኣሚኖም፣ እመኑኒ፣ ከም ሃገር ኣሚኖም ኣብ ሓንቲ ነገር ሎንግ ተርም ኣዕራብ መፅኦም ምስ ህንፃኦም ኣፍሪሶም ከይዶም በዓል ዩናይትድ ኣራብ ኤሚሬትስ ረኣይዎ what's going on። ስለምንታይ ኢልኩም ሕሰቡ። እዚታት ኢና ነቲ ህዝቢ ኤርትራ ክንነግሮ ዘለና። ዘይከውን ዜና እንዳተዋህቦ እንተ ብዕሽነትና እንተ ብድንቁርናና፣ I'm sorry፣ ካባይ ጀሚርካ፣ እንተ ብስንፍናና እንተ ብድሕረትና ኣብዚኣ ወዲቕና ኣለና። ስለምንታይ እዮም ኦልሬዲ ክሓስቡ ከለዉ፣ ፕላን ክግበር ከሎ፣ ስትራቴጂክ ፕላን ክግበር ከሎ ን10 ዓመት፣ ን5 ዓመት፣ ን20 ዓመት፣ ን30 ዓመት እዩ ዝሕዝ። ስለዚ ስለምንታይ እዮም ኣብዚኣ ኣብታ ናትና ኮሪደርስ ሓንቲ ነገር ዘየሎ? በዓል የመን፣ በዓል ዩናይትድ ኣራብ ኤሚሬትስ ደልዮኖ እየ ዝኩሉ ውግእ፣ ወላ በዓል ስዑዲ ከይተረፈ ኣብ ስምምዕ ንበፅሕ ኣለና። ምክንያቱ ባብ ኤል መንደብ ደልይዎ እዮም፣ ወላ ብሪጅ ክገብርሉ እዮም። ንዓና በዓል ቻይና ክልተ ኤርክራፍት ካሪየርስ ክዕሽግ ዝኽእል ኮይኑ ክሰፍሕ ከሎሲ እንታይ የመልክተሉ? ካብኦም ዝበልፅ ኣለና ንሕና ወደብ። እንታይ ኮይኑ ኢልኩም ፍሉጥ ንኢትዮጵያ ፅበዩ ኣለዉ። ተወዲኡ ነገር። እመኑኒ። እዚታት ከተሓሳስበና ኢልና ወላ ኣረጊት ወላ ሽማግለ ወላ ንእሽተይ ወላ ህፃን እንተሰደድና ሮንግ ኣድረስ፣ ጌጋ ኣድረስ ኢና ንገብር ዘለና። ስለዚ ነቲ ህዝቢ ክርድኦ ክኽእል ኣለዎ። ስለምንታይ ኢና ሓቂ ክዝረብ ኣለዎ ማለት እዩ። ወዲአ ኣለኹ። ስለዚ እኮ እዩ እቲ ንኤርትራ እዞም ሓይልታት ክጠቕሶም ዝፀናሕኩ ንኤርትራ ካብ ቀደም ቅድሚ ፈደሬሽን እያ ፈደሬትድ ኮይና እኮ ኢለ ኣነ ንኤርትራ። ምክንያቱ ነዚ ከተገልግል እንታይ ፈጢሮም? ከዳሚት እተገልግሎም ከዳሚት ሃገር ፈጢሮም። ንሳ ኸዓ ኢትዮጵያ ዲፐንደንት ኮሎኒያሊስት ስቴት ሰሪሖም። ንሳ ብዘይ ባሕሪ ከተገልግሎም ስለ ዘይትኽእል ኣቐዲሞም ዲዛይን ብዝገበርዎ መሰረት እዩ መተዓሻሸዊ ፌደሬሽን ምኽንያት ፈጢሮም እንታይ ደበይ ደበሉ ኣእትዮምና እታ ዘድለይዋ ከዓ ሰሪሖም። ካብዚ ብምቕፃል እዩ እቲ ንኤርትራ ካብ ኢትዮጵያ ወፃኢ ሪኦማ ኣይፈልጡን እዮም እናበልኩ ደጋጊመ ዝገልፅ ማለት እዩ። 5 ደቂቕ ኣለና ጥራይ መደምደምታ ክንገብረላ። ኦኬ፣ ስለዚ እንታይ ንግበር? ንካልኦት ርእይቶ ክህቡ ተኣሽሙ ንግበር፣ ዕድል ንሃብ። እንተዘየሎ ሓደ ጠለብ ከቕርብ እየ መወዳእታ መዛዘሚ። ኣብ ማእከል ኣነ ውስኽ ከብለላ። ከምኡ ድማ እዚኦም ተቃወምቲ ሓይልታት ዘለዉ ወይ እቲ ኩነታት ተረዲኦም፣ እቲ ናይ ኩነታት ተረዲኦም ሕድገት ክገብሩ፣ ኣንነት ገዲፎም ሓላፍነት ተሰኪሞም ብሓባር ክሰርሑ ከም ዘለዎም ድማ ክንረድኦም ኣለና። እዚ ኩሉ ዝካየድ ዘሎ ጽባሕ ንግሆ ኣይፈለጥናን ወይ ኣይመሰለናን ገለመለ ከይበሃል፣ እቲ ዘሎ ኩነታት ተረዲኦም ናይ ግድን እዩ ሕድገት ገዲፍ ክገብሩ ከም ዘለዎም ብሓባር መጺኻ ምስራሕ፣ ጥቕሚ ሃገር ክትቀድም፣ እዚ ናይ ኣውራጃ ናይ ገለመለ ስቕ ኢልካ ዝካየድ ዘሎ ዘይጠቅም ክገድፉ ከም ዘለዎም ድማ ጎስጓስ ክካየድ ኣለዎ ከማን ክብል ፈቱ። ቴንክ ዩ። ጥራይ ንውሽጢ ዘይኮነስ ደገ ዘለዉ እውን ክፈልጥ ኣለዎ። ኦኬ፣ መምህር ናባኻ እያ። ኖ፣ ጽበ ኣለኹ፣ ዝዛረብ እንተሎ ኢለ እየ። Hold on. ኦኬ። ትሰምዑኒ ዘለኹም? እዋ። እዋ። ኦኬ። እዚ ሕጂ ዝበልኩሞ፣ ፕሮፌሰር ዲዓመር ዝበሎ፣ ነዞም ተቃወምቲ ክተቃልሕዎ ኣለኩም። ካልኣይ፣ ነቲ ሰራዊትና፣ እቲ ሰራዊት ሓንቲ ነገር ዶ ክነግረኩም፣ ዝሃደሙ ኣለዉ። እዞም ሰራዊት እዚኦም ካብታ ዶብ ዝሰገሩላ መዓልቲ እንታይ ንገብር ኣለና እንዳበሉ እዮም። ሕጂ ሓደ ካባና ካብዚ ካብ ደገ መቃልሕ ኣይገበርናሎም፣ ኣይተዛረብናዮም። ትማሊ ጥራሕ ኣብ ጀርመን ሰላማዊ ሰልፊ ተገይሩ ብዛዕባኦም ማለት እዩ። ትሞቱ ኣለኹም ኢለን። ኣትሊስት ሕጂ ንሕና ከምዚ ትግራይ ትገብሮ ዘላ፣ እተን በዓል ኣሰና ጠሊመናና እንድየን። ባዕልኹም እዚ ሕጂ ትብልዎ ዘለኹም ሲ ንኣዲስ ኣበባ ነዚ ሰራዊትናን ነዚ ኣብ ውሽጢ ንበኣስ ዘለና ነዞም ኣብ ደገ ንቃወም ኣቃልሕዎ፣ ንገርዎም። ኣይርድኦምን እዩ ዘሎ። ኩሉ ኤቭሪደይ ንፋናጨል ኣለና። ከምኡ በሉ እሞ ኣምላኽ ይሓግዘና። ቴንክ ዩ። ኦኬ፣ ኣብ መዛዘሚ እንታይ ክብል ይደሊ? ኣይ ቲንክ ሕጂ እቲ ዘቕርቦ ዘለኹ ክሊየር እንዳኾነ ዝኸይድ ዘሎ ይመስለኒ። ንሱ መበገሲ ብምግባር እንታይ ይገበር? ምክንያቱ ሳጀሽን ስለ ዘሎ፣ ርእይቶታት ስለ ዘሎ ክቐርብ ኣለዎ፣ ክፀሓፍ ኣለዎ ዝብል ኣብ ዝመፅእ ኣኼባና ክነቕርቦ ንኽእል። ብዛዕባ እዚ ንዘራረብ። ብንፁር እቲ ሓሳብ ኣይ ቲንክ ነዚ ተሳታፊ ርዱእ ኮይኑ ኣሎ። ስለዚ እንደገና እንታይ ንግበር፣ ብኸመይ ነቕርቦ፣ ነቲ ኩሉ ናይ ቃልሲ ጨናፍር ኣብ ተቃውሞ ዘሎ ኣብ ተዋሃሂዱ ክቃለሰሉ ዝኽእል ደረጃ ብኸመይ ክኸይድ ኣሎ ኣብ ዝብል፣ ንምፅውዑ ዝኣክል እውን እንተኾነ ብፅፉፍ ቋንቋ ኣቕሪብና ኳሕኩሕና ከነስምዖ እንተኸኣልና ወይ እውን ካሊእ ተግባራዊ መገድታት ክንወስድ ንኽእል እንተኮይንና በቢ ወገንና እናሓሰብናሉ ፀኒሕና እንተተዘራረብናሉ ይሓይሽ ይብል። ምክንያቱ ሃገርና ኣብ ሕማቕ ኩነታት ኣላ። እዚ ግዜ ዝህብ ኣይኮነን። ግዜ ዝህብ ኣይኮነን። እቲ ሰብኣይ እታ ዝደልያ ዕላማ ገብር ኣሎ። Beyond what we see ናበይ ከይዳ ብሩህ እዩ፣ ብሩህ እዩ። ምክንያቱ እቲ ኣነ እንታይ እየ ዝብል፣ እቲ ዝካየድ ዘሎ ውግእ ኢሳያስ ብመሰረት እቲ ዝበለና ማለት እዩ፣ ምስ ኣብይ ዝመደብዎ ውግእ እዩ እቲ ዝኸይድ ዘሎ። ስለዚ ከዓ እዩ ምጥፋእ ወያኔ ዘተኮረ እንድሕር ኮይኑ ኣብ ምጥፋእ መሰረቱ ኣተኪሮም ዝሰርሑ ዘለዎ ማለት እዩ። ኣበይ ንምብፃሕ ዝብልዎ እቲ ንሃገርናን ንህዝብናን ዘስግእ ዘሎ፣ ንዓና ዘስግእ ዘሎ እዩ። ስለዚ ብኸመይ ኣህፂፁ ከቃልሰና ዝኽእል፣ ነቶም ደሪቖም ጎተት ዝብሉን ብዘገምታ ዝኸድዎን እውን ናይ ብሓቂ ክነግረኩም፣ ንኸምኡ ዝኣመሰሉ ገዲፍካዮም ምኻድ ዝሓትት እውን እዩ እዚ ግዜ እዚ። ምስ ሪስፖንድ ክገብሩ ዝኽእሉ ተቓለስቲ ምጉዓዝ፣ እቲ ዝሰፍሐ እትብሎ ብኸመይ ዝሳተፍ ጌርካ ዝቕፅል ክኸውን እዩ ዝግባእ እየ ዝብል። እንተዘይኮይኑ ኣብ ምዝራብ እናሃለና ክዓርበና ዝኽእል ጉዳይ። የቐንየለይ እንተ ደኣ ሰዓት ኣኺላ። ኦኬ። ኦኬ። ናብዛ ክንዓጽው ኢና። ኦኬ፣ የቐንየልና። ኦኬ፣ እሞ ማዕፀዊ ክገብር። ስለዚ እዚ እቲ ኩነታት ኣብ ዝመፅእ ብምንታይ ንእከብ ሓበሬታ ክህብ እየ። ብዝተረፈ የቐንየለይ ተኸታተልትና፣ ተሳተፍቲ ብፍላይ። ዝኽሪ ነቶም ነዚ ኩሉ ምኽንያት መዛረቢ፣ ዕለታዊ መዛረቢ፣ መቃለሲ፣ ሞራልን እንጀራን ኮይኖምና ዝሓለፉ ጀጋኑ ስውኣትና። ደሓን ኣምስዩ። እታ ሪኮርዲን ኣፀዋ። እታ ሪኮርድ።